كفلا أبايك وقتين من سميت كبهررا يا مدد أو بعنقرار يا كررا يا محمد ديما ترحان كفلا للتعلم كله من قال تعلم قلبتك كاسني تحسب تتحلم للتعلم كله من قال تعلم اقل عتكاسني تحسب تتحلم واللي قبيل من قابز حد تتعشم يتتهكي حقايل بقوى كرم عباعتو باروحتو وبلهبتو لفاش قابي وحبن ساتحفن لكم سلماي ستية أبايكا وبعلق بلا الدلية تصور ودك الجلاب عباير تريا ساتحفن لكم سلماي ستية أبايكا وبعلق بلا الدلية تاريخنا حروتي كون وقرر لا أمورودي مقطنهم كم مثل أولادي سرر لا يمن جفر بجلاكي عبي ونوش لتبادر من الحلم ما حلمهم يتفسر شنو بحفن اللي تقلوم بأسر ريتريا مشاماتا اتقلبنا لتلم حادق واسر سلام تخطات نايز channel كما يتخونون تنبوك تكونون ناي ووترو تمليتنان بحقنا نيو لومو وانكم وترو العلا قداسنا زلو تحستو مهاري تاريخاوي بوليتيكاوي سلتاو زغون حبريتا حزنا لكم قريبنا لنا نزوبانا نعلم درجة اون بخفيلو كنتن كيف كنفتنينا عميق زغون تمرت زلو نقول ما نسير تراو دما العلا قداسنا زلو تحستو تاتكرينا لايك مقبار شير مقبار سبسكرايب مقبار نزا حبريتا نبقالوت كم زبتسح مقبار دما ناي كلنا استواصون ناي كلنا سرحاني خونا بلكو مجمريا بتي وانا وترادي كونس ابزي وان زيد لينا ملخت بوكن حلفينا قبل علينا تفني زلو غوسغواسن بروباغندا نوعو كميجرنا دي بانك نقبر دما بكل مدى كنغوايه كنفتنينا اجي مجمريا اقداسي تحستك بكم انتاي سغا ابزغيدو فارسوي ቻይናና ሳውዲ አረቢያ የተጻፉ እዚህ ሽማግሌ ልኳል አስታርቁኝ ብሎ ወደ ቡኒ የሚወሰዱ ብሎ ይማጸናል አለ ይዙለት ዘገየ እኛ ሁሉ አሰባን ትግራችን ቀየር ነው ትቀየር ነው አሁን አሰብን አቆመና ለባህር ነጋሽ ነው ተገለው ኤርትራ የምትባለው ሀገር ራሱ ማን ሰጥቶ ነው ኤርትራ ያልካት እጂ እቲ ነጥቢ ከምትሪ ወዘለሁም ቶንጎስጎስት ናይቲ መንግስቲ ከምዚ ከማና ተራ አክቲቪስትስ ወይ ወና በፍቅር ሀገሮም ጥራይ ዝሰርሑ ዘይኮኑሲ መንግስቲ ዝኸፍሎም ጎስጎስትናቱ ማኻ ግደፉ ክብሎም ዝኽእል ናኻለ ሸለል ኢልድሪዮም ዘሎ ጥራይ ዘይኮነ ጽሒፉን ዘረክቦም ዘሎ ካውን ዝኽእል እንታይም ዝብሉ ዘለው አቢዶም ዘለ ህውተታ እቲ ሕቶ ናይ ዓሰብ ገዲፍናይ ኢና ምክንያቱ ፕሬዚደንት ናይ ሃገር ኤርትራ ኣብ ስዑድያ ከይድኩም በቃ ዕረቁን ምስ ኢትዮጵያ ወላ ተዓሰብ ይውሰዱ ወይሉ ሲኖ ንሕና ዓሰብ ኣይንደልና ሕጂ በቃ ፕላንና ቀይርና ኢና ንሕና ንኤርትራ ኢና እንደል ዘለና ሃዮም ዝብሉ ዘለው ነዚኦም እንታይ ኮም በልኩም እስከ መልሲ كي أبسمعي كي أتوقع ملسولهم أنا كم ملسولهم هيدلين دي معناتهم هم دي الجفي في لنا خملس نعتاتهم نتي نعبكم نجار كلهم وخلينا أنا جنس جست نانسنس الجين تايز بلزلو اتزار باقن بستفل عليه ملك أن سمع سلزلنا أنا زي سلز بلا يكونن زي نستو انتاي نايتوبيا كايدا كم تريوم تم أبيكس لو أبيوتيوب على لودي ميلونا يفلطون يعني بزح سلزخونو نزي زرباتات توم يوتيوبرز ناتهم زولو قريتهم مس ناي منغستوم مس مراحي ابينا غبرو بروموت كغبرو يا خاطري دغا نبر تريسي تناوتنا ملختي كم مغبار عقم كل يغبا دليت ون تبغصوتات ون كل يغبا هجي انتاي نخبليو كتحازا سلزخون كيتا زربا بكل منغدياتا تبحال زلا غن نايزيا صبقت ملس دما كريكم كيتا متغاري استرالكات እንወስዳት አለን የምንወስድበት ምክንያት አለኝ አዳምጥ እዚህ ጋር አፍናት ተፈት ከኔ ጋር እየመጣ የምንወስድበት ምክንያት ስላለኝ ነው ለልጆቻችንም መቼም እንደማትለቁ ስለማቅ ነው ነገም ትመጡብናላችሁ ዛሬ እንኳን በሽምግልና በፊርማ በውል አየር ለመሳብ ካልሆነ በስተቀር በፍጹም አትለቁንም ويوناتان حماتا زبليو انتاي زبل زلو زي سبز حجي حسب تراي وسيدنا عند حرق خيدنا دوات عنا يكونن مالتي
أي كتقطفونان يقوم نزيا حق خفليكا نزيا إزجيرا فلتك تزربا بقمت على إيرترا ينكر دازل لنا يزنقركم زلهم انتهي تزربا إيرترا أتي زرباناتهم ولا بوليتيكا اللي تنا إثيوبيا زلوا نجري كول حالكم سلزلهم بوغن إيرترا ما تنقطع وني وسلزلوا كنرينا زنهينا انتهي يوم زبل زلوا محجي نيرترا بفدريشن فتينا بوت هدرا عيني كنوزدا فتينا دقيمنا فتينا نزيوم سبات عين خلومنينا أبتو سايكولوجيناتهم زسرز أزربايزي أبوليتيكال اللي تكون ولا ونا بتترازبي زيوم سبات زياتهم فلي حيل اللو سلازي بحج نيرترا عند حرمتينا زي صبو غيركم كتوحات لكم دلي مزحت سبزر دايا جن أتري رقم لا يدلي بحجي عدل رقيبنا نيرترا انت متينا انت يمكو قبرو حنسب ان حوارنا تزبي كم دمسوسينا بوغيرنا تراينا نتاف دق بحري كانوا حسن خنزبل اب سايكولوجيناتهم كم زلو زسحتو ايرتراو زلي مثلنا سلازي نساتهم زلي وزلو الاماناتهم انت سليتهم اب ايرترا سب كل يكون قدميهم زنبره بوليتيكاوي اللي حزب ايرترا بوغ سلدين سعرو كابتا هاغور هاديمو تبتاتينو خمس اف نكبر بمبال ننوح عمتات مسكالوت عبيت حيلتات اوباما اب غزيو نزا اجندا زن مسلات بزلا على فاينانسينغ زحجزو كالوت معرباي هنا قراد دما مغابريا امريكا سلازغونه يا امريكا حياله بزغبرتو سرحوي وصيتناتو دما ايرترا بسلاي غرفلان صقما يفترلا ناي نبلينا غن ايرترا عوت خوينا وصيا نزو كل فتنا افشيلا عوت خوينا وصيا نصلاتا دما امبركي خان اليان جد اتصلاي the empire always strike back كم زبلو حجون تمليسو ناي 4 كيلو سلطان زلو حيل اخاخيبو قبل على ايرترا انتاي كغبر كم زخونه ينغرنا له تقالاتو سمعيكا مستوعب يدلي اتورو مزبحال اللي جن نعنا تراي كونن صقمنا سمعوا ما بزي ለማንቃት የዘገየበት የኔ መላምት ልንገርህ መላምት ነው ትክክል ከሆንኩ መፍትሄው ከዛ እንነሳለን ማለት ነው ትክክል ከሆንኩ የኔ መላምት አንዱ መጀመሪያ ኦሮሞ ተገፍተሃል የሚል የበታችነት ስሜት ውስጥ እንዲገባ ተዘመተበት መጀመሪያ ገብቷል ልክ አሁን ሂትለር መጀመሪያ እኛ ትልቅ ነበርን አይሁድ መጥቶ ውስጣችን ገብቶ እንዲያረጋን ብሎ ነው የጀመረው ያንኑ ፎርሙላ ነው የተጠቀሙት ኦነጎች ተጨቁነሃል ድሮ ትልቅ ነበርክ አንሰሃል የአክሱምም የኑቢያም ታሪክ ያንተ ነበረ አማሮችና ሰሜኖቹ ትግሬዎች ዘርፈውሃል ሕጂ እንታይ ይዛረብ ዘሎ እቲ ሳይኮሎጂ ናይቲ ኦሮሞማ ዝበሃል ዘሎ እቲ ናይ ኦሮሞ ኢሊት ኣብ ርእሱ ዘሎ ሳይኮሎጂ ብኸመይ ከም ዝተሃንፀ እዩ ዲኮንስትራክት ዝገብሮ ዘሎ ወይ እውን ነቲ ሳይኮሎጂ ናቶም ንዓና ክገልፀና ይፍትና ኣሎ which is very important ህዝቢ ኦሮሞ ኣብ ዝሓለፈ 200 ዓመት ኣብ ታሪክ ናይ ኢትዮጵያ እንተሪኻዮ መቸም ኣይተገፍዕን ኢልና ክንዛረበሉ ይኽእልና ክንደ ኤርትራ ዝተቃለሰሉ እውን የለን ክንዲዚ ኣብ ኣስመራ ዘሎ ሰውራ ነቲ ናይ ኦሮሞ ህዝቢ ሓርነቱ ንኽረክብ ዝፃዕረ የለን ግን ካሕዳማት ስለ ዝኾኑ ኢትስ ኦኬ ሓድሽ ኣይኮነን እዚ ኤርትራ ድማ ንፅጥቂ ኢላ ኣይኮነን ጌራቶ ንስትራቴጂ ናታ እያ ጌራቶ ኩሉ ነገር ኤርትራ ትገብሮ ንስትራቴጂ ገብሮ ኣብ ሓናታ እዩ ኣብ ፅጥቂ ዝተመርኮሰ ስራሕ ጥራይ ከምዘየለኩም ትፈልጡ ኣለኩም ሕጂ እንታይ እዩ ዝብል ዘሎ ንህዝቢ ኦሮሞ መጀመርያ እቲ ኢሊት ናቱ ነቲ ብዝሒ ናቱ ናይቲ ህዝቢ ምስራይ እንታይ ኢልዎ ተበዲልካ ኢኻ ተጨቁንካ ኢኻ ተጨፍጪፍካ ኢኻ ስልጣነ ናትካ ተዘሚት እዩ ኣክሱም ንስኻ ኢኻ ሃኒፅካዮ ናይ ኑባ ሲቪላይዜሽን ንስኻ ኢኻ ኣምፂኻዮ ኣፍሪቃ ኩላ ናትካ ዝቀርና ኣፍሪቃ ኩሉ ናትካ እዩ ነይሩ ብሓሶት ማለት እዩ እዚ ግራንዲዮስ ዓቢ ነገር ከም ዝኾነ ዝፀገም ኩላቶም ትግራይ ዘሎ ኢሊት ኩሉ ንሕና ኢና ጎቦ ነርና ይብል እቲ ኣምሓራ ንሕና ኢና ጎቦ ነርና ይብል እቲ ኦሮሞ ደሰይ ሜንታሊቲ ካብዚ ሰይ ሜንታሊቲ ዝብገስ ስለ ዝኾነ እቲ ታሪክ ባይ ዘ ወይ ለንቀን ሓደ ናይ ኦሮሞ ኣክቲቪስት እንታይ ኢሉ ፅሒፉ ነይሩ ዓሰብሲ ብቋንቋ ኦሮሞ ኢሉሲ ነታ ዝበላ ኣብ artificial intelligence ናይ ግሮክ ኢሎም ምስ ሓተትዎ ነቲ ናይ ኤክስ artificial intelligence ዓሰብ ብቋንቋ ዓፋር ኢልዎም ስለዚ ኣብኡ ከሎ ዲባንክት ኮይኑ ማለት እዩ እንታይ ማለት እዩ እቲ ናይ ኦሮሞ ሓይሊ ልክዕ ከምቲ ናይ ጀርመን ሂትለር ኣብ ስልጣን ክመፅእ ከሎ ነቲ ጀርመን ንስኻ ሓያል ህዝቢ ኢኻ ከማኻ ሓያል ኣይነበረን ኣብ ዓለም ቀዳማይ ኢኻ ነርካ ፈሊጦም እዮም ደቂሶምካ ኣይሁድ እዮም ከምኡ ገይሮምካ ከምዚ ገይሮምካ ንስኻ ንኸይትዓቢ ንስኻ ምሩፅ ዓሌት ኢኻ እናበለ እቲ ኣብ ውሽጡ ዘሎ ኢንፍሪዮሪቲ ወይ ኣብ ውሽጡ ዘሎ ሳይኮሎጂ ኣብ ውሽጡ ዘይነበረ ድዩ ዋላ ንእሽተይ ክፋል ዝነበሮ ንስኻ ዝዓበኸ ኢኻ እናበለ ነቲ ኢጎናቱ እናመገበ ምስ መፀ ሽዑ ነቶም ንሱ እዚኦም እዮም በዲሎምካ ዝበሎት ህዝቢ ከፅነቶ ግዜ ይወሰደን ስለዚ እቲ ዝሃንፅዎ ዘሎ ሳይኮሎጂ ድማ ኣብ ልዕሊ ኢትዮጵያ ሕጂ ስልጣን ሒዙ ስለ ዘሎ ምናልባት ዝኾነ ፀገም ተጋጢሙ
ወላውን እንተቆፂሉ ብዙሕ ሕልቂት ፈፂሙ ናቱ ዕብለላ ንኸረጋግፅ ነቲ ካልእ ብሄራት ኢትዮጵያ ድሮ ንኣምሓራን ትግራይን ከመይ ገይሩ ይጭፍጭፎም ኣሎ እሱ ድማ based on their mindset ድመፀን ብስትራቴጂ ናይቲ ኢሊት ዝህነፅ ዘሎ ስጉምቲ ምዃኑ ትደርቂ እቲ ሲስተማቲካሊ ድንቁርና ናይ ኣምሓሩ ከይመሃሩ ከይስልጥኑ ዝግበር ዘሎ ዋለቱ ኩናት ኣብ ኣምሓራ ዝቕፅል ዘሎ ፋኖ ንክቕፅል ይደልይዎ እዮም ስለምንታይ ህዝቢ ኣምሓራ ቤላ ገይሩ ክዳኸም ክኽእል ኣሎ ህዝቢ ትግራይ በቲ ኩናት ገይሩ ተዳኺሙ ፅቡቅ ገይሩ ስለዘይተዳኸመ ብጥሜትን ብድኽነትን ብድሕረትን ቤላ ገይሩ ክቆማጣዕ ክኽእል ኣለዎ ስለዚ ኣብታ ናቶም ማስተር ፕላን ታውን ክወፅያ ዘላ ኤርትራን ኮላይ ከምቲ ናይ ሰሜን ስለ ዝርእይዎ ከምኡ ክኸውን እዮም ዝደልዩ ንሳቶም ዓብለል ፀብለልትነት ከርእዩ ተኮይኖም ካልእ ኩሉ ክደክም ክኽእል ኣለዎ ዝብል ማይንድሰት እዩ ዘለዎ እዚ ማይንድሰት እዚ ድማ ሓደገኛ እዩ ናይ ብሓቂ ሓደገኛ እዩ ኣብ ዝተፈላለየ መድረኻት ድማ ክዛረብዎ ንሰማዕ ኣለና ስለዚ ኣብይ ኣሕመድ ኣብ ካልእ መርገፂ እንታይ ክገብር እዩ ዝፍትን ናይ ኢትዮጵያ እናመሰለ እቲ ኣጀንዳ እትያ ኩሉ ግዜ ምስ ደፍኣ እዩ ዕላማ ናቱ ግን ነምሓሩ ክሓርም ምስ ጀመረ ኣብ ልዕሊ ኤርትራ እንታይ ዕላማ ምዃኑ ዘይተረዳእካ ሽዑ ይክበርሃልካ ዝግባእ ምክንያቱ ምስ ኤርትራ ሰላም ክገብር እየ ፍቅሪ ክገብር እየ ኢሉ ተበጊሱ እንኳላይ ንዑ ኣብቲ ላዕሊ ክድይብ ከሎ ግን ኣምሓራ እያ ደይብዎ ነቲ ህዝቢ ኣምሓራ ዝገብሮ ዘሎ ከመይ ገይሩ ነቲ ብፍላይ ንህዝቢ ኣምሓራ ጥራይ ዘይኮነ እቲ ፋኖ ዝበሃል ንስልጣኑ ንዝተዋግዓሉ እንታይ ይገብር ኣሎ እንድሕር ደይኻ ኣብ ልዕሊ ኤርትራ እንታይ ክገብር ከም ዝኽእል ንምግማቱ ከቢድ ክኸውን ኣይግባእን እዩ ነቲ ሓደ ኣለካ ኣልገፊፍ ኣብይ ኣሕመድ ምስኡ ሰሪሑሲ ኣይለቢሙ ኸውን ክሕግዘና ኢሎም ሓደ ናይ ብርጌድ ንሓመዱ ድዩ ገለ ዝብልዎ ኣብ ትግራይ ከይዱ ድንቁርኖ ዝገለፀሉ ዝበለ ዘረባ የደግመልኩም ዘለዎ ስለዚ እዚ ነገር እዚ ብዕምቆት ምርዳእን እቲ ዝግበር ዘሎ ፅምዶ ይኹን ኣላያንስስ ንኽርዳእካ እንድሕር ኮይኑ ካበይ ዝብገስ ምዃኑ ክንርዳእ ክንክእል ኣለና እቲ ናይ ኦሮሞማ ኢሊት ኣበጊስዎ ዘሎ ኣካይዳ ብጣዕሚ ሓደገኛ ስለ ዝኾነ ኣቐዲምካ ብወታደራዊ ዓይነት ጥራሕ ዘይኮነሲ ነቲ ናይ ሳይኮሎጂካል ዎር ብሳይኮሎጂ ድማ ክትገጥሞ ኣለካ እሱ ድማ ልዑል ኣገዳስነት ኣለዎ የኩሽ ስልጣኔ ነው ሴሞች ወስደውብሃል ተብሎ አእምሮ ታጠበ መጀመሪያ በደንብ ከዛ ሰፊ መሬት ነበረ ወሰዱብህ ጎጃምና ወሎ ያንተ ነበር ወሰዱብህ 150 ዓመት ሰብረውን ፊንፊን የሚባለውን ሀገር አዲስ አበባ አድርገው እኛን አባረው ሰፈሩ 100 ሺህ በአንድ ጊዜ ማን ነው ስንት ሚሊዮን ነው እንጂ 100 ሺህ ይሄን ያህል ሚሊዮን ገደለ ይሄ ሁሉ ትርክት ተደራጀ መጀመሪያ በደንብ ከዛ ጣሊያን እጁን የቆረጠው ሰው ሁሉ ፎቶ ጥቁር ብላክ ኤንድ ዋይት ፎቶ ተዘጋጀ ሐውልት ተሰራ ህዝቡ ብሬኖች ሆነ በጥላቻ እንዲሰክር ተደረገ አንድ በል ይሄን ያዝልኝ መጀመሪያ ጥላቻ ነው የሚጫንብህ ቀጥሎ ጠላትን ስታጠፋ ደግሞ የምትኖረው ብሩህ ኑሮ ገነት የሚመስል ልክ ሶሻሊዝም ሰውን ንጉሱን ሲገሉ ጳጳሱን ስታጠፉ ዓለም የዛደሮች ትሆናለች በቃ ሰው ሁሉ እንደፈለገ ይኖራል እንዳለ ሁሉ ኦሮሞ ኦርቶዶክስና አማራን ሲያጠፋ እንደ ገነት ይኖራል የሚል አስተሳሰብ ሰጡት ማለት ነው ለሰው ሕጂ እዚ እንታይ ዝብል ዘሎ መጀመርያ እቲ ብፅልኢ ጌርካ ቤላ ጌርካ እቲ ሕብረተሰብ ትነጥቆ ስለዚ ንዝኾነ ይኹን ዋጋ ንካፍሬድ ከም ዝኸውን ትገብሮ ስለዚ እቲ ብፅልኢ ካልኦት ኩሎም በዲሎም ከዮም ስልጣነ ናትካ ሰሪቆም እዮም ንዓኻ መዝሚዞም ከዮም ገፊዖም ከዮም ባርያ ገይሮም ከዮም ኣሳዲዶም ከዮም ሕጂ ኣብ ኢትዮጵያ ኣይገበርዎን ኢለ ክማጎት ኣይክልኒ ናቶም ፀገም እዚ ኤርትራ ምስ ዘተሓዝ የብላን ኤርትራ ኣብ ልዕሊ ኦሮሞ ዝገበረ ገበን የብሉን እዚ ግን ንሳቶም እቲ ኤክስፓንሽኒዝም እቲ ናይ ምስሕፋሕ ሕልሞም ኣብቲ ሃገሮም ጥራይ ጠጠው ዝብል ስለዘይኮነ ንዓና ፀልወና ካብ ቀፂሉ እጂ እቲ ኔክስት እንታይ እዩ እንድሕር ፀላእትካ ፅቡቅ ጌርካ ተዓዊትካሎም እዚ ኣዲስ ኣበባ ንሰርሖ ዘለና ኮሪዶር ልምዓዶ ኣብ ኦሮሞ ንሰርሖ ዘለና ናይ ሕርሻ ምዕባለ ንስኻ ሰንተር ኦፍ ግራቪቲ ክትከውን ኢኻ ስለዚ ነቲ ኢምፓየር ስቴት ክትሕግዞ ኣለካ ነቲ ኣብይ ኣሕመድ ንጉስ ክትገብሮ ኣለካ ዓቢ ንጉስ ንክኸውን ድማ እዚ ኣይዲዮሎጂ እዚ ስነ ሓሳብ እዚ የድልዮ እዩ ስለዚ እቲ ኦሮሞ ብዙሕ ህዝቢ ስለ ዝበለ ዝሰፍሐ መሬት ናትካዩ ነቲ ዝወዳደረካ ህዝቢ ኣምሓራ ዝቆጦ ነቲ ትግራይ ዝበሃል ቤላ ጌርካ ኣለሃዮ እቲ ካልእ ግን ዓቕሚ እውን የብሉን ብምባል እዩ ዝነጥቆ ዘሎ እዚ ድማ ናይ መወዳእታ ፒናክል ናይታ ናይ መወዳእታ ንግስነት ናይ ኣብይ ኣሕመድ ድማ ኣብያ ትምርኮስ ኣብታ ቀይሕ ባሕሪ ሓንቶ ዝበለና እዚ ኣብቲ ቀይሕ ባሕሪ እንተመሊሱ እቲ ንጉስ ቅድሚ ሕጂ ዝገበሮ ሃይለ ስላሴ ዝብልዎ ንዑ መሊሱ እታ መንበር ናይ ንጉስ ንምርካብ ነታ ባሕሪ ከምፅእ ኣለኒ ዝብል ኣብ ሳይኮሎጂ ናቱ ዝተወቀጠ ይንኣቢ ኣሚንታ ርእሱ ናቱ ንእሽተይ ምዃና ሪና ኣለና ኣብ ርእሲ ምንኣሳ ግን እታ ናይ ኤርትራ ባሕሪ ዓብ ቦታ ሒዛ ትብሉላ እዚ ሬክለስ ሓደገኛ ዝኾነ ስጉምቲ ክወስድ ከም ዝኽእል እዩ ኣብ ልዕሊ ሰራዊቱ ዝገበራ ቪድዮ እውን ሼር ገብርዋ ኣለዎ እዚያ እስከስምዋ የሀብታም ሚዲያ ያልቀጠረ ሰው የለም በዚህ ሁሉ ውስጥ በጣም ብዙ ወሬ አለ ወታደሮች በጣም ጥንቃቄ እንታረጉ ምለምናችሁ መመክራችሁ ነገር ወደ ብሔር ኮንቴነር ወርዳችሁ የምታስቡ ከሆነ ቲፒኤልኤፍ መታገል
ከቲፒኤልኤፍ ጋር መገዳደል አስፈላጊ አልነበረም። ቢኮዝ ቲፒኤልኤፍ እሱ ስለነበረ አጀንታይ ዝብል ዘሎ ሰብዚ ተህወሓት ይነዲቁ ዝብፅሕዎ ተገምጢሉ ግን ብብሔር ደረጃ ወዲቕኩም ኣይትቃለሱ ኣተሓሳስባኩም ሰፊሕ ክኸውን ኣለዎ እዚ ነቲ ናሽናል ናራቲቭ ክሕግዞ ኢሉ ዝገብሮ ዘሎ እዩ ንሱ ዝገብሮ ዘሎ ሰራዊት ኣብ ብሔር ደረጃ ሓሊፉ ሲ ምናልባት ቤተሰቡ ናብ ስልጣን ዋላት መንግስትና ተሪኻዮ ኩሉ እቲ ኪ ፖዚሽንስ ንሱ ዝቐርቦም ንዑ ከተኣማምንዎ ዝኽእሉ ብኩዓት ዘይኮነስ ንዑ ከተኣማምንዎ ዝኽእሉ ሰባት ጥራይ መሊእዎ ዘሎ ኣብ ኦሮሞ ፎከስ ዝኾነ ቃልሲ ይገብር ኣሎ ክዛረብ ከሎ ግን ነቲ መርሕነት እንታይ ዝብሎ ዘሎ ኣብ ዓለይ ደረጃ ይትውረዱ ስለዚ ንኩሉ ህዝቢ ተቲታ ብሬን ዋሽን ተሓሶት ኣብ ሚድያ ክትከውን ከላ ካልያ ኣብ ውሽጥኻ ክኸውን ከሎ ግን እቲ ገይም ካልዩ እዚ ፈላሊኻ ኣስተውዒልካ መሓዝ ድማ ንዓና ንኤርትራውያን ካብ መጠን ንላዕሊ ኣገዳሲ እዩ ምናልባት እዚ ዝብላ ዘሎ ምልስ ኢልና ብድሕሪት ክንሪያ ክንፍትን ኢና ቲፒኤልኤፍን ጠልታችሁ የቲፒኤልኤፍን ተግባር የሚደግም ነገር ማድረግ የለባችሁ ካድሬ ራሱን ስራ ሳይሰራ ልማት ሳያመጣ በኮራፕሽን ህዝብ እያሳቀቀና እየገደለ መከላከያ ጋር ተለጥፎ እንዲጨማለቅ መፍቀድ የለባችሁ እያደረገ ያለው እንደሱ ነው ይሰርቃል የራሱን ያከማቻል መጠቀሚያ ያደርጋል እዚህ ኦሮሞ አማራ ምናምን እያለ አጭበርባሪ ባፈሻ እቲ ውሽጣዊ ዳይናሚክ ዘለዎ ገለ ክፋል ንከፍልጥ ኢሉ ዝገብሮ ዘሎ ካብ ምንታይ ተበጊሱ እንድሕሪልና ድማ ነዚ ዝገብርዎ ዘለው ናይ ሰራዊት ሩኡይ ዝኾነ ውድቀት የጋጥሞ ስለ ዘሎ እዚ አስከራይዋ እና ሰራዊት ኮማንዶዎች ፋኖን ተቀላቀሉ የአማራ ፋኖ ሸዋ ጠቅላይ ግዛት እዝና የአማራ ፋኖ ወሎ ቤት አማራ ጠቅላይ ግዛት እዝ ጥምረት ፈጥረው ከብልጽግና ሰራዊት ጋር እየተፋለሙ ይገኛሉ። የሁለቱ እዞች ጋራ ትግል ለአማራ ህዝብ ካስመዘገባቸው ድሎች መካከል አንዱ የሆነው ደግሞ የብልጽግናው ኮማንዶ ሰራዊት አባላት ከነሙሉ ትጥቃቸው ከብልጽግና ካምፕ ወጥተው የአማራ ፋኖን እንዲቀላቀሉ ያደረጉበት ድላቸው ቀዳሚ ካብዚ ንሪኦ ዘለና እቲ ፋኖ ዝበሃል ብፍላይ እቲ ቃልሲ ኣብ ልዕሊ እቲ ኩናት ምስ ኣምሓራ ዝግበር ዘሎ መጠን ግዜ ዝወሰደ መጠኑ እቲ ኣብ ሰራዊት ናይ ኣቢ ዘሎ ተወላዲ ናይ ኣምሓራ እቲ ዝግበር ዘሎ ስቃይ እቲ ዝግበር ዘሎ ድሕረት እቲ ዝግበር ዘሎ ኩነታት እናበርሃሉ ይመፅእ ስለ ዘሎ ዕጥቁ ሒዙ ኩሉ ኣፅዋራቱ ሒዙ ናበይ ይኸይድ ኣሎ ናብቲ ፋኖ እዚ ሰራዊት እዚ ናብቲ ፋኖ ምኻድ ድማ ንፋኖ ልዑል ኣገዳስነት እዩ ዘለዎ ምክንያቱ ፋኖ ብዝሕሰብ ኣለዎ እዩ ወታደራዊ ዓቕምናቱ ከመይ ክዕቢ ይኽእል ተኢልካዮ እቲ ነቲ ሰራዊት ናይ ኢትዮጵያ ጽቡቕ ገይሩ ዝፈልጦ ኣሰላልፋናቱን ኣካይዳናቱን ኣጣዕጣዕጥቃናቱን ዝፈልጦ ሰራዊት ብስለያ መንገዲ ዘይኮነስ ባዕሉ ይመፅእ ስለ ዘሎ ነቲ ናይ ስለያ ሓጓፍ ዘለዎ እዞም ሰራዊት እዚኣቶም ይምልኡሉ ኣለዉ እንታይ ዝገብር ሓደ ወታደር ካብ ናይ ብልፅግና ካብቲ ናይ ኣቢ ሰራዊት ወፂኡ ናብ ፋኖ ክኸይድ ከሎ ግን ንምንታይ ትርጉም ከም ዘሎ ክርዳእኩም ኣለዎ ደሞዝ ዘለዎ ኣታዊ ዘለዎ መግቢ ዝበልዕ ኩሉ ነገራት ዝቕረበሉ ዘሎ ነዚ ገዲፉ እንታይ ገደሎ ንዓደይ ክስዋየ ደሞዝ የድልየኒ ገለ የድልየኒ ንሃገረይን ንህዝበይን ክዋጋ ኢሉ እዩ ዝኸይድ ዘሎ ምክንያቱ ኣብ ፋኖ ደሞዝ ዝኸፍሎ ሰብ የለን እዚኣ እቲ ማይንድ ሴት ኢኻ ክትርኢ ዘለካ እቲ ብዝሒ ሰራዊት ካብ ፋኖ ወሪዱ ካብ ናይ ፌደራል ሰራዊት ካብ ናይ ኣቢ ሰራዊት ወፂኡ ናብ ፋኖ ክኸይድ ከሎ ናይ ዕላማ ጉዳይ እዩ ብዕላማ ዝስለፍ ሰራዊት ድማ ኣዝዩ ኣገዳሲ እዩ ምክንያቱ እቲ ቃልሲ ናይቲ ህዝቢ ኣምሓራ ካብ መዓልቲ ናብ መዓልቲ ኣብ ዝኸዶ ዘሎ መንገዲ እናነፀረ እዩ ዝመፅእ ዘሎ ካብ ኣዲስ ኣበባ እቲ ኣምሓራ ዝበሃል ሲስተማቲካሊ እናተጓሕፈ እዩ ዝኸይድ ዘሎ መጠኑ ንሱ ዝቐፀለ ድማ መጠኑ እቲ ሕራነ ናይቲ ቃልሲ ናይ ፋኖ ሜቢ ሓድነት የብሎም ሜቢ ከምቲ ዝድላይ ተወዳደቡና ኣለዉ ክትብል ትኽእል ኢኻ ግን መጠን እቲ ቃልሲ ዝነውሐ መጠኑ እናሓየሉ እዮም ክኸዱ ስለምንታይ እቲ ሽግር ኣብ ኣምሓራ ዘሎ ናብ ጉልሐ ይኸይድ ስለ ዘሎ ኣቢ ድማ ፖለቲካዊ ይኹን ቁጠባዊ ለውጢ የምፅእ ስለ ዘየለ እንኳላይ እቲ ቁጠባዊ ፀገም ኣብ ኢትዮጵያ ዘለውን እናኸፍአ ይኸይድ ስለ ዘሎ ኩሉ እዚ ተደማሚሩ ነቲ ህዝቢ ኣብ ኣምሓራ ዘሎ ብዙሕ ህዝቢ እዩ ንኽቃለስ ይግድድ ኣሎ በዚ መንገዲ ዘሎ ተቐፂሉ ጥፍዓት ይመፅእ ስለ ዘሎ ነዚ ፀገም እዚ ንምብዳሕ ክትንስእ ኣለዎ ነዚ ሕጂ ዝግበር ዘሎ ፖለቲካዊ ምንቅስቃሳት ናይ ዞባና ድማ ፅቡቅ ጌሮ እዮም ዘንብብዎ ዘሎ ኣብ ኣምሓራ ብደገ ዘሎ ሚድያታት ኩሉ እቲ ናይ ጂኦፖለቲክስ ምንቅስቃሳት ናይ ኣሜሪካ ካብቲ ኩነታት ምእላያ ኣብ ዞባና ዝግበር ዘሎ ምትእታው ናይ ሓይልታት እቲ ዕድላት ናይ ኣቢ ድኽመት ኩሉ ይርእይዎ ስለ ዘለው ተቐላጢፎም ነዚ መድረክ ዝተጠቒሞም ንኣቢ ክኣልይሉ ዝኽእሉ ኩሉ ታክቲክስ ክጥቀሙ ከም ዘለዎም ይርድኦም ኣለዉ እዚ ነገራት እዚ ድማ ንኤርትራ ሕቡ ነገር ኣይኮነን ንዓና ንኤርትራውያን እዚ ነገር እዚ ቅሉዕ ነገር እዩ ደስዋይ ኤርትራ እውን ነዚ ኩነታት እዚ ትጥቀመሉላ ነዚ ክትጥቀም ዘገድዳ ኩነታት ድማ ኣለዉ ንኣብነት ኣብዚ ለንቀነ ሓደ ኣገዳሲ ቀይሕ መስመር ገይራ ኣላ ኣነ ግን እንታይ ኢለ ነዚ ብፍሉይ ናብ ልኡላውነትና ዝትንክፍ ዝተገበረ ሓበሬታ ሓንቲ ፅሕፍቲ ኣብ ኤክስ ኣውፅዮ ኣለኹ እታ ኤክስ እንታይ ትብል
እንታይ ስእሊ ወሲደ መስለኩም እዚኣ ኩሉ ኤርትራዊ ክርዳእ ዘለዎ እዩ እዚ ኣብ ኤርትራ ዘሎ መርሕነት ኣነ ቅድሚ ሕጂ ከምኡ ተዛሪበ ይፍልጥን እየ ግን ንዝበዝሐ መንእሰይ ብፍላይ ነዚ መንእሰይ ሕጂ ዘሎ ክነግራ ዝደልያ እዛ ክፋል እዚኣ ናብ ብዙሕ መንእሰይ እንተትበፅሕ ደስ ምበለኒ እንታይ ዓይነት ሃገር ገዲፍልካ ይኸይድ ከም ዘሎ እዚ ኣብ ሰውራዊ ወለዶ ኣብ ስልጣን ዘሎ ኣብ ተፈላለየ ወታደራውን ፖለቲካውን ሲቪላውን መደበራ ዘሎ ከም ተራ ህዝቢ እውን ዘገልግል ዘሎ እንታይ ዓይነት ሌጋሲ እንታይ ዓይነት ሓድጊ ገዲፍልካ ይኸይድ ከም ዘሎ ክበርሃሉ ከም ዘሎ እዚ እዚ ኣብ ኤክስ ሓፍክዎ እዩ to Eritrean youth know the legacy you inherited and the right and rise to honor it ስለዚ መንእሰይ ኤርትራ ብዘይ ገድስ ኣበይ ኣለኻ እቲ ናይ ሰውራ ወለዶ ዝገድፈልካ ዘሎ ሓድጊ ውርሻ ተረዳዮ ንዑ ወራሲ ንኽትከውን ድማ ሓፊልካ ተበገስ ስለዚ the Eritrean youth ኢለ you didn't just inherit a country you inherited a miracle born of life a miracle born of fire sacrifice unmatched wisdom here is what the leadership is handing you and why it matters ስለዚ ኖርማል ነገር ኣይኮነን ዘረክበካ ዘሎ ዘውርሰካ ዘሎ ስድ እንታይ እዩ ሓደ ካብ ሓዊ ዝወፀ ተኣምር ብሓዊ ዝመፀ ተኣምር ዋጋ ዝተኸፈለሉ ከምኡ እውን ዝወዳደሮ ዘይብሉ ልቦናዊ ወይ ብልሕድ ዘለዎ ዝተገበረ ቃልሲ ዘውርሰካ ዘሎ ገለ ካብቲ ዝገበርዎን ክሳብ ሕጂ ድማ ብሕጂ ድማ ንዝመፁ ወለዶ ገና ፅቡቅ ገይሩ ዘይበልዑ ወለዶ ስለ ዘሎ ፅቡቅ ገይረ ክርድኦ ዘሎ ኢለ ዝገበርኳ እያ ቁፅሪ ሓደ ናፅነት ናይ ኤርትራ ከም ካልኦት ሃገራት ኣፍሪካ 54 ሃገራት ኣለዋ ኩለን ናፅነት ናይ ኤርትራ ፍልይ ዝበለ ቃልሲ ተኻይድሉ መብዛሕተን ሃገራት ኣይገበሮን እንድየን ግን ዝበዝሕ ሃገራት ሃገሮም እዮም ናፃ ኣውፅኦም እቶም ዝነፍዑ ካባቶም ነቲ ሃገሮም ካብቲ ፀላኢ ገዚእዎም ዝነበረ ካልእ ተዋጊኦም ንዑ እዮም ናፃ ኣውፅኦም ኤርትራን ከምኡ ይኮነትን ኤርትራ ሃገራት ጥራይ ኮነት ናፃ ኣውፅያ ንኢትዮጵያ ኮላ ናፃ ኣውፅያታ እዚ ሰውራዊ ወለዶ እዚ ናፅነት ናይ ኤርትራ ኣብ 77 እውን ቀሪብዎ ነይሩ እዩ እቲ ናይ 77 ደርጊ ብሕብረ ሶቪየት ከም ብሓድሽ ተመልሚሉን መዓት ኣፅዋር ወሲድዎን ክሳብ ናቕፋ ዝመለሶ ድሕሪኡ ድማ ቀዳማይ ካልኣይ ሳልሳይ ወራር ክሳብ ሻድሻይ ወራር እናበለ ከይዱ ትኩሉ ዝተገበረ ቃልሲ እንታይ ምሂርዎም ፀላኢ ናትና ኖርማል ፀላኢ ከም ዘይኮነ ጎቢጡ ሒዝና ዘሎ ኖርማል ፀላኢ ኮነ ፀኒና ክንሪአ ኢና እዚ ፀላኢ እዚ ብዝኾነ ይኹን መንገዲ ዝድግፍዎ ሓይልታት ስለ ዘለዎ ንኤርትራ ጥራይ ሓራ ኣውፂኻ ክትቀስና ይትኽእልኒ ኢኻ ተገንጢሉ ክመፀካ ዝኽእል እዩ ስለዚ ብመሰረቱ ካብ ኣዲስ ኣበባ ተበንቂሩ ካብ ሱሩ መሰረቱ ክእለክ ክኽእል ኣለዎ ኢሎም ሓሲቦም እንኳላይ ንኢትዮጵያውያን ሓራ ከም ዝወፁ ገይሮሞም ድሕሪኡ እዚ እውን እኹል ኣይኮነን ብቕልፅምካ ተምፅኦ ናፅነት ኣብ ዓለም እኹል እዩ ንኤርትራ ግን እኹል ኣይነበረን እዚ ኸ እንታይ እዩ ብልሒ ናይቲ መርሕነት እዩ 10 ስጉም ትኸይዱ ወርኢፍ ምናልባት ከምዚ እንተኾነ ዝብል ኣተሓሳስባ ስለ ዝነበረ ኦኬ በዚ መንገዲ መፂና ኣለና ኣብ 50ታት ዝግባና ናፅነት ዝጠለመት ዓለም ሕጂ እውን ነዚ ናፅነት ናይ ኤርትራ ንክትክሕዶ ክኸብዳ ስለ ዝኽእል በቲ ክክሕድዎ ዘይኩሉ መንገዲ ንኽኢድ ብቕልፅምና 30 ዓመት ቃሊስና ዘምፀናዮ ናፅነት ሪፈረንደም ሪስክ ንውሰድ ኢሎም ሪፈረንደም ማለት ሓደ ብቕልፅሙ ዘምፀ ሪስክ እዩ ምክንያቱ እቲ ህዝቢ ኣይደልን እዮም ኢትዮጵያ ሕሸን እንተበለ እንታይ ትገብር that's another risk እቲ ቃልሲ ናይ ህዝቢ ኤርትራ ግን ኣብ ብስለት ናይ ህዝቢ ኤርትራ ተኣመን ስለ ዝነበረ እንታይ ገይሩ ንህዝቢ ንኤርትራ ሬፈረንደም ገይራ እዚ ከዓ ብሕጂ ንዝመፁ ወለዶ ክመፅእ ዝኽእል ሕቶ ንምዕፃው ዝገበርዎ እዩ ነዚያ ነጥቢ እዚኣ ጥራይ ንሓዋር ክብሪ ከልወና ኣለዎ ስለዚ ሬፈረንደም ገይሩ ብሕርቲ ናፅነት ማለት ንኢትዮጵያ ሊበሬት ገይሩ እቲ መንግስቱ ዝበሃል ተበንቂሩ ከይዱ ምስከደ ድሕሪኡ ሬፈረንደም ገይሩ ድማ ሓንሳብ እናሓዋሩን ኣብ ዩኤን ንዩኤን ዓዲሙ 99.8 ገይሩ ነቲ ኬዝ ንዓለም ሓደ ዓብይ ትእምርታ እዩ ሬኮግኒሽን ናቱ ሶቨሬኒቲ ናቱ ብዓለም ደረጃ ተመስኪሩሉ ተፃሒፍሉ ከምኡ ድማ ሓንሳብ እናሓዋሩን ነቲ ጉዳይ ዓፂዎ ማለት እዩ ሶቨሬኒቲ ሲልድ ኬስ ክሎዝ ስለዚ ልኡላውነት ናይ ኤርትራ ማሕተም ተሃሪሙሉ እቲ ኬዝ ድማ ሓንሳብ እናሓዋሩን ብሕጋዊ ሰነድ ከም ዝዕፀ ገይርዎ ዝመፁ ወለዶ ብኢትዮጵያ ብሕጋዊ መንገዲ ዝገበሩ እንተገበሩ ልኡላዊ መሬት ክትንክፎ ይኩልን እዮም እዚ ጥራይሲ እኹል ነጥቢ ምኾነ ነይሩ ኖ ኔክስት ቁፅሪ 3 ኔሽን ቢልዲንግ ዊዝ ዩኒቲ ካብ መጀመርያ እቲ ናፅነት ተበጊሱ ካብቲ ሰውሩ ዝነበረ ተመክሮ ሃገራዊ ህንፀት ሃገር ዝብል እዚ ኸ እንታይ እዩ ሃገራዊ ስምዒት ሃገራዊ መንነት ሃገራዊ ሓድነት ክሃንፅ ኣለኒ ኢሉ ካብ ንግሁ ኤርትራ ምናልባት ኣብ ኣፍሪካ ውሕዳት ሃገራት ኣለዋ እምበር ከም ኤርትራ ሃገራዊ መንነት ዘለዎ የለን ኣብ ብዙሕነት እየ ዝብለኩም ማለት ሓደ ዓለት ኮንካ ሓደ ሃይማኖት ኮንካ ቀሊል ክኸውን ይኽእል እዩ ኤርትራ ክልተ ሃይማኖታት 9 ብሄራት ተፈላለየ ቋንቋታት ተፈላለየ ኣነባብራ ዝነበሩ ህዝቢ እዩ ነዚ ኣብ ሓደ ምፂኻ ሓደ ህርመት ሓደ ስምዒት ሓደ ኩሉ ድማ ነቲ ሃገር ክወጥቀላ ነቲ ሃገር ክሓልፈላ ከም ዘሎ ክትገብሮ ዓብ ስራሕ እዩ ነይሩ ኣብ ሓንጎልያ ትህነፅ ሃገር ገዛ ክትሃንፅ ከለኻ
لوم جزا كان تيل كمان دقاي كون كان امني كون كان كتندق تجمر مجمريا كسال الله تجزا كنا مترو تحت خندس كاتي فندسيون تاي قانيو قبل عليو كنا منتاي كيدي 5 فلت كنا منتاي نمر انت تحت جس كتورد على كتحبس تحسب لك اديهم لهم متى كندين اللي على كيدي كتحسب تلغى مجمريا تحت دما ميتي دربين اللي على زخيد جزا كنا منتاي متروتات نوشت كاتو خلالو ስለዚህ ሃገር ክታንስ ኮይንካ መጀመሪያ መሰረትናቱ ከተጽንዑ ለካ ነዚ ስለ ድርዶም ዝነበረ ድማ እቲ ሃገራዊ መንነት ኣብ ዞባና ዘቃጽለን ዘሎ ሱዳን እንታይ ያቃጽላሎ ሶማል እንታይ ያቃጽላሎ ኢትዮጵያ እንታይ ያቃጽላሎ የመን እንታይ ያቃጽሎማሎ ሊቢያ እንታይ ያቃጽሎማሎ everything about Africa ዘሎ ጸገም ናይጄሪያ ጸገሞም ታዩ ሳውት አፍሪካ ጸገሞም ታዩ again the same national unity national identity ስለዚ የለ እቲ ጸገም ነዚ ክሰግሮ ኢሎም ስለዚ ሓደ ህዝቢ ሓደ መጻኢ ከም ዘሎ ጌርካ መምሃር قطر 4 زي انوي هاد زاربا زلو سب كل كردو سلا زلو إلى بر ايرداكم إليكم قطر 4 قرن افريكا صبو غير زفلطون تلو منكس ኤርትራዩ ሻዕቢያዩ ስለዚ ኩሉ ዝገርና ዘለና ሬፈረንደም ደገለዶ እኹላ ይኮነን ኢሉ ነዚ ኩሉ ክጠልም ዝኽል ሓይሊ ስለ ዘሎ ሓያል ወታደራዊ ዓቕሚ ክህልወና ኣሎ ሰላምን ርግኣትን ናይ ሃገርና ወይ ናይ ዞባና ብቕልጽምና ጥራይ ክረጋገጽ ዝኽእል ብዓለም ለኻዊ ሕጊ ክረጋገጽ ኣይክእልኒ ንዓለም ለኸ ክትሕዝ ዝኽእል መርሕነት ስለ ዘሎ تسعة 4 حيال وتهدراو قلص امتلنا سلامنا بحيلنا انا نوحس بمبال وتهدراو تعليمن وتهدراو دلونتن بتمنى سيدما وحد حزب زلو هاجر تخوينو امانه حيال حزب كونالو حيال ينيرو حيال كوينو نقلت انت تقبر لك تحيلي كتصبيري كون كاس كتململو لك بمبال هاجراو اغلغلوت مقبار هذا ديسيبلين زلو حبرتسب نخلو كنا تادما دلونا زلو هاجر كهانص خيلو زي نفسو زقاله عبت تمرتيو اي مودا تادما ابكالوتنا لمنكا بناي طرح مسح سلازيله ኣብ ነፍስና ክምርኮስ ኣለና ዘድልየና መሰረታዊ ነገር ባዕልና ክንሃንጾ ክንክል ኣለና ግዜ ክወዘልናዩ ከትክመናዩ ከሸግረናዩ ግን ክንገብሮ ክንክል ኣለና ብምባል ብመሰረቱ ኣብ ነፍሲ ምርኮሳ ዝተመርኮሰት ሃገር ክትከይድ ብክልተ እግራ ረጊፃ ወላ እውን ሽግር እንተለዋ ብእግራ ረጊፃ ጠጠው ደበለት ሃገር ንክሃንፁ ፈቲኖም እዚ ስለ ዝሓሰቡ ነዚ ንክገብሩ እንታይ ፀገም ኣጋጢሞም ኩሉ ዝገዳ ዕፅዋ ሽግር ፀገም ስለዚ ብኩሉ መንገዲ ገዳ ህበባ ካልእ ኩሉ ሕሰቦ vicious ሕማቅ ዝኾነ ገዳታት propaganda wars ናይ psychological warfare ከምኡ ድማ ካብቲ ክላይንት ስቴት ዝበሃል ኣብ ኢትዮጵያ ኣብ 4 ኪሎ ዘሎ ድማ ጻሊ ንወራሪ ንኻልን ዝዕድም but Eritrea stood tall and today the global shifts are finally aligning in our favor ስለዚ እዚ ኩሉ ሰጊራ ኤርትራ ኣብዚ ዋን እዚ بخلت اقرا رقيص لا طريقه يكون سي ناي عالمنا مقيار دما نيرترا بزربح منقدي يغير كم زلو a multipolar world is emerging and Eritrea's resilience is being vindicated ስለዚህ እዚ ሕጂዝ ዘሎ መድረክና ዓለምና ንከም በዓል ኤርትራ ዝኣመሰላ ሓያል ወታደራዊ ኣቃውማ ሓያል ሃገራዊ ስምዒት ዘለዎም ሓያል ዝኾነ ህዝቢ ሓያል ዝኾነ ሰራዊት ሓያል ዝኾነ መንግስቲ ኣመና ኣገዳሲ ዝኾነ መድረክ ስለ ዝኾነ ንኤርትራ ዝበለፀ እዩ so ታይለሎ to the youth know this legacy, defend it, build on it, and the future is ours. But only if we rise to meet it. ስለዚህ እዚ ነገር እዚ ተማሂርና ፈሊጥና አስተውዒልና ክንዕቅቦ ክንክል ኣለና ንመጻኢ ወለዶ ከነሰጋግሮ ኣለና ስለዚ እቲ መጻኢ ንዓና ትዝበለፀ እዩ ንጥቀመሉ ብምባል ለበዋገር ኣለኹም ሓንቲ ካብተን ኣብ ልበይ ንነዊሕ ዓመታት ፀኒሓ ፅሓፍ ኮያ ኣይሆብ መፅሓፍ ተገይረ መፅሓፈ ይሁን ከስፍራያ እዚያ ቀዳመይቲ ፔጅ ናቱ ክትከውን እያ so ነዚ ክብል ከለኹ ኣገዳሲ ዝረኣኽዎ ኣብዚ ሓንቲ ቪድዮ ላ እስከ ስምዕዋ እዚኣ debunk one of the biggest myths of African history. That's that Ethiopia is a symbol of anti-colonial resistance. Now, to be clear, there is a tiny bit of truth to this myth. And the truth is that during the scramble of Africa in the late 1800s, one of the few areas እዚ ሰብ እዚ ሓደ ሰብ ይሰዲድለይ ካብ ልቢ እየ ደመስግኖ ድማ እዛ ቪድዮ እዚኣ ናይ ብሓቂ ኣገዳሲት እያ ኢትዮጵያ ብዙሓት ብኣፍሪካውያን ከምኡውን ፓን ኣፍሪካኒስት ዝበሃሉ ኣሜሪካውያን ገለመለ ከም ሓደ አንጻር ምዕራባውያን ተቃሊሱ ሲምቦል ናይ ቃልሲ ናይ ሬዚስታንስ አንቲ ኮሎኒያል ዝቃለስ ዝነበረ ሃገር ገይሮም እዮም ዝገልጽዎ እዚ ግን ሓሶት እዩ እሱ እጂ ኣጋኒኑ ድሓን ቁሩብ ሓቅነት እዩ ዘለዎ እምበር ሙሉእ ሓቂ ኣይኮነን ክብል ከሎ ኣጋኒኑ ወይ ዘሎ ሓሶት እዩ ኢትዮጵያ ዝበሃል አንጻር መግዛእቲ ዝተቃለሰ ኣይኮነን መጋበርያ እዩ ነይሩ ምናልባት ንግዚኡ ረብሓ ንክረክብ ኢሉ ምስቶም ካልኦት ሓይልታት እዩ ነይሩ በር ኩሉ እቲ ንሱ ዝገብሮ ዝነበረ ንካልኦት ንምጭቋን እዩ ስምዕዎ ግን እሱ ቤናይ ኣንግል ቤናይ መንገዲ ሃሪምዎ ኣሎ እዚኣ ኣብ ኤክስፖስ ተገብራ ሸር ክገብርዋ እዩ Africa that was able to avoid being colonized by the Europeans was Ethiopia.
Ethiopian forces successfully pushed back the Italians, the French, and the British. And during a time period where Africa was generally being humiliated, a lot of people, even today, look at this Ethiopian resistance as a symbol of anti-colonialism. But the problem with this myth is it misses the fact that Ethiopia itself in the late 1800s started to mimic the Europeans in the sense that it was starting to colonize other Africans. Under Emperor Memlik, the Ethiopian እንታይ ዝብል ዘሎ ሕጂ ትዕዝብትና ትጽቡቕ እንዲ ግን ጎደሎ ኣለዎ እንታይ ዝብል ዘሎ እቲ ኢትዮጵያ ዝበሃል ቀዳማይ ነገር መዓስ ከም ዝቆመት ኢትዮጵያ ኣይገልጻን እዩ ጌጋ እዩ ሓበሬታ ዝህብ ግን ጽቡቕ ነገር ኣለዎ እቲ ኢትዮጵያ ዝበሃል አቢሲኒያ ዝነበረ ሽዑት ናይ ሽዋ ነገስታት እዮም ገለመለ ትብልዎም ሰም እዮም ነይሮም በር ኢትዮጵያ ዝበሃል ኣይነበረን ነቲ ኢትዮጵያ ዝበሃል ሃገር ንከቐውም بمجزعة لك كم توم معرباويان مريت الناورو بحيل الناقوبوت وناجف شوفوا دحزوا وزنبرو بخميو نتي بوتا نتي إثيوبيا زبال زغا نتناي سومال كلل كور رخلو نتناي أورومو مريت كور رخلو نتكال بحيل لك كم توم معرباويان بحجز نايت معرباويان ناتتكمي يزقو برنيرو لذي اتمنى لك زبال نتي إثيوبيا كقوم خلو بحيل يجيرو ترى اليوم بحدث جبرو حجر يلن لذي اتي مسرتنا إثيوبيا قوما أوروما نزيادة يزاربوا زلوا كرسي 4 كيلو كوفي لهم سلزلوا ينبر منين كبلو زنبروز بالصميم كفالنا أوروما دمكساب حجي أقابتوني يبلون بتعبس جبرو زلوا كل زين تايري نالو إذا هاجر زيا هاوس أوف كاردز يبلوه ب أبصنع بايتها زي رجعت هاجر إثيوبيا تبع ساترا يخبلكم زغل Ethiopian Empire expanded to, for instance, take areas that were inhabited by the Oromo people. Some people call this actually the Oromo genocide, given the brutality. And then by 1897, Memlik is even entering areas that are inhabited by Somali clans. And this was not a process that was in the slightest way peaceful. It's not like Emperor Memlik, for instance, was trying to bring these groups together to resist the Europeans. Emperor Memlik was an African leader conquering other Africans. He would burn villages to the ground. Civilians were indiscriminately attacked. So كم تريو لهم أنت منيليك زبالك سبب ذكرها توم إثيوبيان بفلا توم رومو كم حدا قفعنيا صلاحيهم دفلت ونيرب ناي منيليك تبل درفون انت غنت ببزحة إثيوبيان ناي تدافرو تقبلنا تاينا بران توم رومو نزا زربات يا زي العوازلو 4 كيلو كوفي لهم سلازلويم انتينا قد نرزلنا منيليك زبحال نعم حرر نقص كوينو نتوم كالو تزبي ببترم بحاتين قدكيتو ابتحت مجزعتناتو يتيوم نيرو ناتو جيلاتات ابت بيت منغستناتو አዲስ አበባ ትሽዑ ፊንፊኔ ዝበሃል ዝነበረ አዲስ አበባ ክሳብ 40,000 ዝኣክል ጊላ ከም ዝነበሮ ባራዩ ንዑ ዘገልግሉ ከም ዝነበሮ ክሳብ 40,000 ትዛዓበየ ንግድናቱ ናይ ቢዝነስናቱ ድማ ጊላታት ምሻጥ ከም ዝነበረ ናብ ዓረብን ናብ ገለን ይሸጥ ከም ዝነበረ ኣፍ ደገ ባሕሪ በኒ ዝጥቀም ነይሩ በቲ ታጁራ ዝበሃል በዚ ሶማሊላንድ ከምኡ ጅቡቲ ዝጥቀም ነይሩ ናብ ደገ ባሕሪ ድማ ሰብ ሸይጡ ኣፅዋር የምፅእ ነይሩ እንኳላይ ግብሪ እዚኣ ክነግረኩም ግብሪ ብምንታይ ይኽፈሎ ነይሩ ኢሎም ብባራዩ ይኽፈል ነይሩ ግብሪ ስለዚ ናይ በራዩ ንግስነት እዚ ታሪክ እዚ ኢትዮጵያውያን ኣይዛረብሉን እዮም ሓብኡ እዮም ዝፍትኑ but this is fact እቲ ምዕራባዊ ዓለም ድማ ኢትዮጵያ ዓባይ ሃገር ክትከውን ስለዘለ ነዚ ታሪክ እዚ ከምዘይ ወፂኡ ዝገብሮ ዘሎ but someday ብፓብሊክሊ ክዝረበሉ እዩ ስለዚ እቲ ኢትዮጵያ ዝበሃል ሃገር ብዙሕ ታሪክ ቀቢሩ ዘሎ እዩ ሕሉፍ ሓሊፍዎ እቲ ነቶም ካልኦት ብሄራት ገዚዎም ጥራይ ዘይኮነስ እቲ ናብ ኤርትራ ዝገበረ ድማ ወግዓዊ ናይ መግዛእቲ ናይ ገዛኢ ኮሎኒያል ፓወር ምዃኑ عقب كنت دي بقول كولونيال باور كن بلاين غلينا مخنياتو كولونياليزم مجزعته زفصمو زنبرو طليان اندستري سلازنبرم صقاتا سلازليم ኢትዮጵያ كم زنبره يكونن ግን ናይ ካልኦት ሓያላት መጋበርያ ኮይኑ መግዛእት ክገብር ዝኽእል ዝነበረውን እዩ ክንብላ ንኽእል and Europeans themselves were happy to provide Memlik with the guns to do this so he was not in any sense or in that way resisting the Europeans. Now it'd be perfectly not perfectly fine, but it'd be one thing if this was just a archaic part of history. But the problem is Ethiopia maintains the system to this day, with many areas of the country mirroring or reflecting the history of colonialism. So for instance, focusing on the areas that the Somalis live in, this is called the Somali region of Ethiopia and is also sometimes called the Ogaden region. This region is one of the poorest regions of Ethiopia. And as many of you viewers might know, it was also the site of, for instance, the Ogaden War, as well as the Ogaden resistance against Ethiopian forces. Now, how is Ethiopia responded? Has it respected people's wishes to determine their future? No, it's always responded with brutal crackdowns.
كما بند ድማ ነዚ ናይ ኦጋዴን ቦታታት ይዝገልጽ ዘሎ እዚ ኦጋዴን ዝበሃል ወይ እውን ናይ ክልል ሶማል ሓደ ካብቶም ዝደኸዩ ቦታታት ናይ ኢትዮጵያ እዩ ዝተረስዕ ህዝቢ ክትብሎ ትኽእል ኢኻ ገጅፍ ክነሱ እቲ ኦሮሞ ኩሉ ግዜ ካብኡ መንቲሉ መሬት ናብ ናቱ ክእቱ ይዝደሊ ምስ ዓፋር ባእሲ ኣለዎም ቃልሲ ነዊሕ እዋን ቃልሲ ይካየድ ኣሎ ነዳዲ እውን ኣብዩ ዘሎ ነዳዲ ስለ ዘለዎ እዩ ዘገድሶም ዘሎ ስለዚ እቲ ቃልሲ ናይ መሬት ኣብ ኢትዮጵያ ክሳብ ሕጂ ዝቕፅል ዘሎ ኣምሓራ መሬተይ በዚ ይብል ትግራይ በዚ ይብል ዓፋር ከምዚ ይብል ኣምሓራ ከምዚ ይብል ኦሮሞ ናብዚ ክገብጥ ይደሊ እቶም ካልኦት ብሄራት ድማ ኩላቶም መመሬቶም ስለዚ ስለምንታይ ከምኡ ኮይኑ ሃገራውነት ስለዘየለት ሃገር ድማ እዚ ኢምፓየር ኢትዮጵያ ዝበሃል ብግበታ ዝቆመ ስለ ዝኾነ ሓበራዊ ታሪኹን ስለ ዘይብሎም ሓደ ነቲ ሓደ ይጭፍጭፍ ስለ ዝነበረ ኣብ መንጎም ዘሎ ቅርሕንትን ታሪኽን ንግዚኡ ሸፊኖም ይኸዱ ኣለዉ ካብቲ ፀገም እቲ ክወፁ ስለ ዘይደልዮም ድማ ናብ ኤርትራ ገፆም ኩሉ ግዜ ሓበራዊ ፀላኢ ክፈጥሩ ዝፍትኑ እቲ ኣብ ኣዲስ ኣበባ ዘሎ ዝወስዶ ምርጫታት እቲ ናይ 4 ኪሎ መንግስቲ ኩሉ ግዜ ነዚ ፀገም እዚ ኣብ ውሽጦም ዘሎ ክፈትሖ ዝኽእል መራሒ ስለ ዘየለ ናይ ደገ ፀላኢ ይደልዩ ምንታን ካብቲ ፀገሞም መህደምን ክኾኖም እናበልዮም ዝገልፁና ዘለዉ እዚ ነቲ ጂኦፖለቲክስ ንምንባብ ከድልየና እዩ ሕጂ ቁርብትለይ ካብ ኣብቲ ናይ ዓለም ለኸ ዜና ሓበሬታ It is official. Ukraine is now an economic colony of the United States. In other words, Ukraine officially surrendered its economic sovereignty to a foreign actor. Thanks to Zelensky, generations of Ukrainians will never have an opportunity to own their natural resources, let alone use those resources for the benefit of their children. Today we unpack a groundbreaking and very controversial new agreement between the United States and Ukraine. እንታይላትኩም it's official. UK as Ukraine ዝበሃል ሃገር ኣብ 2025 መግዛእቲ ኣብ ትሕቲ ኣሜሪካ ክኸውን ወሲኑ ለዩ ዝበሃል ዘሎ ንሱ ኸ እንታይ እዩ ናይ ሚነራልስ ዲል ኢሎም ኣሜሪካ ዲል ይገብርዎ ኣለዎ ብምሉእ እቲ ፀጋታት ናይቲ ሃገር ኣብ ትሕቲ ኣሜሪካ ንክኸውን ኣሜሪካ ንነብሳ ንክትወስድ ጥራይ ዘይኮነሲ ኣሜሪካ ንዘይትደልዮ ማዕድናት ወይ እውን ንዘይትደልዮ ኣብ ዓዳ እንተለዋ ኮይኑ ዩክሬን ነቲ ናታ ማዕድናት ንመን ትሸጦ መን ክውስን እዩ ኣሜሪካ እያ ትውስን ናይ ብሓቂ ዘገርም ዲል እዚ ነዚ ዲል እዚ ከም ሓደ ሂስቶሪክ ዲል ኢሎም ድማ እቲ ሚድያ ይዛረበሉ ኣሎ ማለት እዩ ኣብዘየዋፅኦ ኩናታት እዩ ኣብዘየድልዮ ኩናታት እዩ ሃገሩ ዘባደመ ምስ ጎረቤቱ ዝተጨፋጨፈ ኣብ መወዳእታ ድማ ልኡላውነቱ ንካልእ ሃገር ዘረከበ ባርያ ክትብሎ ትኽእል መራሒ ዘለንስኪ ድማ ከም ሂሮ ይግለፅ ኣሎ ሚድያ ክሳዕ ክንደይ ብስግንጢር ከም ዝንበብ ከም እቲ ሚድያ ምዕራባዊ ሚድያ ክንደምንታይ ንፀሊም ፃዕዳ ኢሉ ክእምነካ ከም ዝኽእል ንቀይሕ ብጫ ኢሉ ክእምነካ ከም ዝኽእል ኢና ንርኢ ዘለና ታንክስ ጋት ሚድያ ግን ከምቲ ንሶም ዝደልይዎ ጥራይ ዘይኮነስ ነቲ ሓቂ ዘውፅእ ሚድያ እውን ስለ ዘሎ that gives Washington privileged access to Ukraine's natural resources, including aluminum, graphite, oil, and gas. The United States and Ukraine signed what Scott Bessent called a historic deal. And you know what? He's not wrong. It is indeed a historic deal. Never before in the history of Europe did an illegitimate leader of a state, of a country, sign over nation's resources to the country that used it as a proxy against its adversary. Never before. Here is Secretary of Treasury Scott Bessent enjoying the honor of making the announcement. Please take a look. Thanks to President Trump's So I don't know. This is a very, very surprising, to say the least. እንታይ ትብል ኣላ መሲልኩም ኣብ ታሪክ ንመጀመርያ ፍሉይ ክስተት ንርኢ ኣለና እቲ ክስተት ድማ እንታይ ኮይኑ ዘሎ ወይ እውን እቲ ፍፃመ እንታይ እዩ መጀመርያ ዘለንስኪ በቲ ናይ ዲሞክራሲ ዝብልዎ ሕጊ ናቶም ኢሌጂቲመት ሊደር እዩ ማለት ሕጋውነቱ ኣብቅዕ እዩ ዘመነ ምርጭኡ ሕሊፍ እዩ ባይቶናቱ ይኹን ንሱ ወዲ እዩ ስለዚ ከምዚ ዓይነት ዓበዲል ክፍርም ኣይግብኦን ነይሩ ፑቲን እውን ከምኡ ኢሉ እቲ ዲሞክራሲ ዝብልዎ ዝኣምነሉ ተኮይኖም ሓደ ካልኣይ ሃብቲ ናይቲ ሃገር ብምሉእ ንካልእ ሃገር ዘረከበ መራሒ ዝኸውን ዘሎ እቲ ኩናት ከናይ መን ኩናት እዩ ነይሩ ናይ ኣሜሪካ ሚኒስትር ውድያት ወፃኢ ማርኮ ሩቢዮ ባዕሉ ከም ዝበሎ ኣብዚ እውን ኣምፅያትልኩም ነይራ እቲ ትዊት ሚድያ ውፅይዎ ነይሩ እዩ ኣብዚ ረይዎ ሩቢዮ says Ukraine conflict is part of US Russia proxy war ስለዚ ዩክሬን ንኣሜሪካ ናይ ኣሜሪካ ኩናት ናታ መጋበርያ ኮይና እያ ምስ ራሻ ትዋጋእ ዘላ ስለዚ ሃገሩ መጋበርያ ናይ ኣሜሪካ ኮይኑ ዘጥፈ ኣብ መወዳእታ ድማ ማዕድናት ናቱ ንካልእ ሃገር ዘረከበ ልክዕ ከምቲ ኣብ ግዜ ጊላን ኣብ ግዜ መግዛእቲ ናይ ኣፍሪካ ዝተሓባበሩ ሓይልታት ዝነበሩ እዚ ድማ ሓደ ህያው ኣብነት ኮይኑሎ እዮም ዝብሉ ዘለዉ ኣሜሪካ ዶናልድ ትራምፕ 100 መዓልታት ናቱ ብዘይ ዝኾነ ይኹን ዓወት ክውድእ ሓሲቡ ዝነበረ እዛ ንእሽተይ ዓወት ኣጋጢማቶ ኣላ ነዚ ዓወት እዚኣ ኣብ ቻይና ክገብራ ድማ ይፍትን ኣሎ ናብ ቻይና ግን ውድቀት ንውድቀት ኮይኑ ኣሎ US-China trade war has been quite the roller coaster. Donald Trump slapped tariffs on China, Beijing fired back, Trump doubled down, 145% tariffs on Chinese goods, up to 245% on some items.
245% tariffs. China hit back harder. And the cycle began in February. It continued for 2 months. Trump expected China to blink, but they held on. So the US, it seems, is starting to fold. First, they rolled back tariffs on consumer electronics, and now they're pushing for a trade deal with China. Reports suggest the US has reached out to the Chinese. But is a deal really in the works? Let's look at where ዶናልድ ትራምፕ ንቻይናውያን ክርዕዶም እየ እንተኺለ ድማ ሬጂም ቼንጅ ክገብር ክልየ ብቁጠባ ዓነውነው ከብሎም እየ ኢሉ ፈኪሩ ዝተበገሶ ቻይናውያን ነቲ ፕላን ናቱ ፅቡቅ ገይሮም ፕላን ገይሮሞ ሓደ ብሓደ እንታይ ክገብር ከም ዝኽእል ተዳልዮም ንነፍሲ ወከፍ ክገብሮ ዝኽእል ድማ ድርዒ ገይሮምሉ ስለ ዝፀንሑ ነታ ዶናልድ ትራምፕ በዓሉ ዝኣወጃ ኩናት ንበዓሉ ነቲ መንግስቱን ንዕኡ ነቲ ፖለቲካዊ ስልጣኑን ኣብ ቅልውላዊ እትያቶላ ክልተ ወርሕን ገለን ክልተ ወርሕን ምስ ቀረበ ሕጂ ንቻይናውያን በጃኹም ደውሉለይ ምሳኹም ክዘራረብ ደልየ ኣይከኽብደልኩምን እየ በጃኹም ተገደሱለይ ምግዳስ ምስ ኣበይዎ እንታይ ክሕሱ ጀሚሩ ዶናልድ ትራምፕ ምስ ቻይና ንዘራረብ ኣለና ኢሉ ቻይና ፀፅሒፎም ኣይተዘራረብና ኣይተራኸብና ምሳኻ ኣይተሓሱ ኣብ ፍሉይ መድረኽ ኢና ኣቲና ዘለና ሓሶት ግደፍ ጥራይ ይብልዎ ኣለዉ ንሱ ይሕሱ ንሳቶም ኣይተራኸብናን እዚ ዝበሃል ዘሎ ውፁእ ሓሶት እዩ ምስ ኣሜሪካ ዝተገብረ ርክብ የለና በሉ ክሳብ ሕጂ ድሕሪ ክንደይ መሃነኑ ምስ ኣጥፍሉ ሕጂ ክንዘራረብ ንኽእል ኢና ዝብል ተስፋ ሂቦም ኣለዉ ሕጂ ዶናልድ ትራምፕ ቁሩብ ዕረፍቲ ረኺብሎ በዓልካ ዝገበርከዮ በዓልካ ዝኳዓትከዮ ጉድጓድ በዓልካ ክትኣትዎ ከለኻ ኢና ንርኢ stand. Last week, Donald Trump gave an interview to the Time magazine. He said Xi Jinping had called him. China immediately rejected this claim. They said no such call had taken place. Then on the 24th of April, Trump made another claim. He said that the US and China are talking. Imagine ሓደ ፕሬዚደንት ሲ ናይ ኣሜሪካ ፕሬዚደንት ዶናልድ ትራምፕ ናይ ቻይና ፕሬዚደንት ደዊልለይ ኢሉ ክሕሱ ከሎ ክሳዕ ክንደይ ደስፕሬት ከም ዘሎ ቻይና ድማ ሶራ ይደወልናሉን ይሕሱሎ ፕሬዚደንት ትኹን ክብልዎም ከለዉ ንኣሜሪካ ካብ ዝኸፍእ ውርደት የለን ደዊልልካ ከለኻ ማን የተደወለለይን ክትብል ኣለካ እሞኻ ኢጎ ናይ ዶናልድ ትራምፕ ዝሓዝካ እቲ ኣንነት ናይ ዶናልድ ትራምፕ ዝሓዘ ሰብ ክንምንታይ ውርደት የጋጥሞ ከም ዘሎ ቻይናውያን ግን ካልኩሌት ገይሮም እዮም ንሱ ኣርት ኦፍ ዲል ይድፈልጥ ዲል ከመይ ጌርካ ትገብር ቻይና ግን ኣርት ኦፍ ዎር ኩናት ከመይ ዓውደ ኩናት ከመይ ጌርካ ትዕውቶ ሓደ ዕርዲ ከመይ ጌርካ ትሰብር ዘይኮነስ ዓውደ ኩናት ብኸመይ ትስዕረሉ ዝፈልጡ ሳይኮሎጂ ዘለዎም ሰባት እዮም ቤላ ገይሮም ድማ ንዶናልድ ትራምፕ ከላሂዎ ንርኢ ኣለና Can you clarify with whom the U.S. is speaking with China? They're saying it's fake news that trade talks are happening. Well, they had a meeting this morning, so I can't tell you. It doesn't matter who they is. We may reveal it later. Anyway, ከም ትሪእዎ ዘለኹም ዶናልድ ትራምፕ መዋፅኦ ሲንላ እዛ ጉዳይ ቃው ኣቢላቶላ ንሕና ግን ክንዕዘበ ኢና ናበይ ገፃ ክትከይድ ትኽእል እንታይ ክትከውን ትኽእል እዛ ጉዳይ እዚኣ ኣብ መንጎ ክልቲኦም ሓይልታት ዝግበር ዘሎ እዩ እዚ ኩነታት እዚ ንቁጠባ ናይ ኣሜሪካ ዓብ ስምብራት ክገድፈሉ ከም ዝኽእልን ድሮ ሬሴሽን ተኽእሎ ናቱ ናብ 60% ከይድ ኣሎ ከም ውፅኢት ናቱ እቶም ኢንቨስት ትገብሩ ዘለኹም ምሳይ ነዊሕ እዋን ኣድቫይስ ሃብኩምን ፕሊዝ ቀፅሉ ስታክ ማርኬት ወዲቑ ነይሩ ንላዕሊ ድሮ ዶናልድ ትራምፕ ኢዱ ክህብ ከም ዝኽእል ስለ ዝተረኣየ እቲ ማርኬት ንላዕሊ ገፁ ከይዱ ኣሎ ዋላ እውን ክሪፕቶ እንተሪኢኹሞ ቢትኮይን ኣበይ ወሪዱ ዝነበረ ንላዕሊ ገፁ ደይብ ኣሎ ስለዚ ኣነ ናተይ ፕላን ኣብ ኢንቨስትመንት እቶም ምሳይ ተምሃርኩም ከይትወፁ ምንቕ ከይትብሉ እንተኽኢልኩም ኢንቨስት እናገበርኩም ኪዱ ኢለኩም እዚ ውፅኢት እዚ ዝዓበየ ናይ ሃብቲ ምስግጋር ዝፍፀመሉ እዩ ቴክ ኣድቫንቴጅ ኦፍ ኢት ኣነ ከማን ነበርኩ ቅፅለልኩም ሕጂ ናብ ኣፍሪካ ንመለስ Good month for the economy as a tour by Egyptian President Abdel Fattah al-Sisi to the Gulf region kick-started an influx of hard currency. Qatar inked $7.5 billion of investments. Saudi Arabia pledged $15 billion, while the latest Kuwait has unveiled plans to turn $4 billion of deposits in Egypt's central bank into projects. Egypt is into projects. ከም ንሪኦ ዘለና ግብፂ ብዙሕ ገንዘብ ናይ ማእከላይ ምብራቅ ኢንቨስትድ ይኾነሎም ከም ዘሎን ኣብ ዝሓለፈ ዓመት ኢማራት ብዙሕ ኢንቨስት ገይሩ ክንብል ከለና ሕጂ ድማ ነቲ ዝነበረ ብዝለዓለ ደረጃ ስዑድያ ቀጠር ኩዌት ብብዝሒ ገንዘብ ኢንቨስት ይገብሩላ ከም ዘለውን 100 ሚሊዮን ህዝቢ ዘለዎ ዓብይ ፖቴንሻል ናይ ዕቤት ዘለዎ ሃገር ስለ ዝኾነ ብዙሕ ኢንቨስትመንት ይረክብ ኣሎ እዚ ኻ እንታይ ዘርእየካ እቲ ኣላያንስ ናይተን ሃገራት ዓረብ ኣብ ጎኒ ግብፂ ነዚ ናይ ሃገራት ዓረብ ሓይሊ ኣብ ብንዑ ክስሕብ ዝፍትን ዘሎ ዋላ ፖለቲካዊ ደገፍ ናይ ዓረብ ኣንጻር ቻይና ንክኸውን ግብፅን ኢትዮጵያን ዘለዎም ባእሲ ኣብ ግምት ብምእታው ነዞም ሃገራት ዓረብ ናብኡ ንመፂኦም ንግብፂ ክገድፍሉ ዝፅበዮም ዘሎ ስና ገና ሃፐን እዚ ኩሉ ገንዘብ ኢንቨስት ዝገብርዎ ዘለዉ ረብሓ ስለ ዘለዎም ሃገራት ዓረብ ኩሉ ግዜ ኣብ ጎኒ ግብፂ ክኾን እዮም ኣብይ ኣሕመድ ድማ ነዚ ፖለቲካ ማኒቨር ንክገብር ዓብ ጎቦ ከም ዘለዎ ኣብዚ እውን ስምዑ ኪሎ ሜትር በላይ የሚረዝም የባህር መውጫ ካላት ሱዳን በላይ ለነገሩ አስረጂ እንደሌለም ተያይዞ ይገለጻል። ቱርክና ኳታር ከዓመታት በፊት በአካባቢው ላይ የንግድ ወደቦችን ለመገንባትና ለማስተዳደር ስምምነት መፈራረማቸው የሚዘነጋ አይደለም።
በ2022 አንድ ኤሚሬትስ ድርጅት የ$6 ቢሊዮን የወደብና የግብርና ፕሮጀክት ስምምነት የባህር መውጫ ሕጂቲ ባሕር ናይ ሱዳን እውን እንተኾነ ኢትዮጵያ አቡ ብዙሕ እንዲያ ፈተነታት ትገብር ነይራ ምስ ኢትዮጵያ ዝኾነ ነገር ክትረክብ ተኺላ ምናልባት ጅቡቲ እንድሕር ጠሊማትናሲ ናብ ኢትዮጵያ ክንከይድ ንኽእል ኢና ምናልባት ኢትዮጵያ ከተድሕነና ትኽእል ትኸውን እያ ኖ ሱዳን ተድሕነና ትኽእል ትኸውን እያ ዝብል ሓሳብ ነይርዎም እዩ እዚ ሓሳብ እዚ እውን ከም ዝቐበፁ ኢና ንርዘ ካርቱም በቀይ ባህር ዳርቻ የሚገኙ ወደቦቿን ሩሲያም ሆነች ሌላ ሀገር በባህር ኃይል ሰፈርነት ለመጠቀም እንደሚችሉ ጭምርም ስታስታውቅም ተሰምታለችም። እንታይና ንርኢ ዘለና እቲ ባሕሪ ናይ ሱዳን ይኹን ናይ ጅቡቲ ናይ የመን ከመይ ክኸውን ከም ዝኽእል መን ከኣቱ ከም ዝኽእል ስፔኩሌት ምግባር ወይ እውን ብዛዕባ ለይትን መዓልትን ምዝራብ ሓደ ፍሉይ ኦብሰሽን ወይ እውን ጽላለ ከምዚ ወልፊ ናይ ኢትዮጵያውያን ኮይኑ ዘሎ እዩ ኣብዚ ካስምዑ እቲ ምፍርራህ ናቶም ንበይኒ እዩ ጅቡቲ ሰማይ ተከደነባት ምድርም ጠበባት የኢትዮጵያ ጅቡቲን ወደ ግዛቷ የመጠቅለል አስደማሚው እቅድ ይፋ ሆኗል። የኢትዮጵያን የቀይ ባህር ጉዞ ለማደናቀፍ ከሻዕቢያና አልሲሲ ጋር ያበረችው ጅቡቲ ሚስጥራዊ የተባለው ህልውናዋንና የሉዓላዊ ሀገርነት እውቅናዋን አደጋ ላይ የሚጥል መረጃ ይፋ መውጣቱን ተከትሎ ኢትዮጵያ ጅቡቲን የምትጠቀለልበት እድልን አግኝታለች። የጅቡቲ መንግስት ፈራ ተባ በማለት የሶስትዮሽ ህብረቱን ገና ከመቀላቀሉ በከፍተኛ ሁኔታ እየፈነዳው የአፍሪካ ቀንድ ውጥረት ኢትዮጵያ አስደንጋጩንና ታሪካዊውን ስምምነት በመመልከት በጅቡቲ ላይ እንድታነጣጠርም እድል ከፍቶላታል። እጅንታይም ዝብሉ ዘለዉ ናይ ጅቡቲ አጀንዳ እውን ከም አጀንዳ ኣብቲ ፕሮፓጋንዳ ናቶም ይትዮም ኣለዉ ዓቕሚ ስለ ዘለዎም ወይ እውን ክገብሩ ስለ ዝኽእሉ ዘይኮነ እቲ ዘረባ አንዳራ ካይዳ ናይ ምግባጥ ሕልሚ ኣብ ሰንኮፍ ናይ ጥፍኣት ዘሎ ሃገር ንኻልእ ሃገር ከፈራርህን ክርብሽን ከም ንቡር ትርኢየ ዝረአ ዘሎ ምስ ኢትዮጵያ ኣገይን ኢትዮጵያ ኣብ ልዕሊ ጅቡቲ ዘይተወደ ፋይል ኣለና ዝብል ክፋል ሕብረተሰብ እዩ ዘለዎም ነዚ ነፍሱ ዝኻለ ዘረባን ብዙሕ ኣዘራቢ ብዓለም ደረጃ ሬኮግናይዝ ዝኾነ ልኡላውነት ዘለዎ ሃገር ክጎብጡ ኢልካ ከምኡ ዓይነት ዲቤት ኢንተርቴይን ምግባር ንባዕሉ ነፍሱ ዝኻለ ቅስቀሳ ወይ ከዓ ፕሮቮኬሽን እዩ አግሬሽን ድማ ናብ ጎንፂ ክወስድ ዝኽእል ቋንቋ ከም ምዃኑ መጠን ብዓለም ደረጃ ቅቡል ኣይኮነን ነፍሱ ዝኻለ ገበን እውን እዩ ግን ኣብ ኢትዮጵያ ሕጊ አልቦነት ወይ እውን ዘይሕጋዊ አካይዳ ከም ንቡር ኮይኑሉ ዘሎ ዘበን ኢና ንርኢ ዘለና በአፍሪካ ከሚገኙ እጅግ አጭር የዕድሜ ታሪክ ያላቸው ሀገራት መካከል ጅቡቲ እንደ ሀገር እንኳን በእግሯ ቆማ ሳትሄድ ኢትዮጵያ ላይ የቀሰቀሰችው አመጽና የተቀላቀለችው የሶስትዮሽ ህብረቱ የሚያፈርስ እርምጃም ከኢትዮጵያ ተጀምሯል። የኢትዮጵያው ንጉሠ ነገሥት ሁለተኛ ሚኒሊክ ጅቡቲን ለ99 ዓመታት በ1894 ዓ.ም ለፈረንሳይ መንግስት በሊዝ እንዲያስተዳድር የሰጠበት ታሪካዊ የስምምነት ሰነድ ይፋ በማድረግ ለመጠቅለል የሚያስችል እርምጃ እንድትጀምርም ምክንያት ሆኗል። የጅቡቲ መንግስትን ለ99 ከም ንሪኦ ዘለና ትፈራዕራ ታዲድ ገለመለ መሊዩን ድዩ ግን ንጅቡቲ አደኖ ናቶም ፀገም እዩ ኣብቲ ዞባ ግን ንወላ ሓደ ዝግበር ስጉምቲ እውን ብካልኦት ሃገራት ደገፍ ክረክብ ከም ዘይብሉ ኣብ ሶማል ዝተፈተነ ኤምኦዩ ኩለንተን ሃገራት ኣብቲ ከባቢ ዘለዋ ብተሪር ክነፅግቦ ከለዋ ኣብ ልዕሊ ጅቡቲ ይኹን ኣብ ልዕሊ ዝኾነ ክግበር ዝኽእል ድማ ተመሳሳሊ ስጉምቲ ክወሃቦ ከም ዝግባእ እዚ ናይ ልኡላውነት ድፍረት ዝዛረብ ዘሎ ድማ ኤርትራ ብናታ ሚኒስተር ጌራ ጽቡቕ ዝኾነ መልሲ ኣብ ዝሃበትሉን ነቲ እውን ኣብዚያ ንእሽተይ መተሓሳሰቢት ክንገብር ንኽእል ኢና ኣብዚያ ዝስምዕዋ እታ ዘረባ ሕብረተሰብ እቲ ዝተምሃረ ኣካሉ ናብ ዝሓሸ ምዕባለ ከም ዘሳግሮ ከይተነግረ ዝተፈልጠ ሓቂ እዩ ስለዚ ድማ ኣብ ታሪክ ምልስ ኢልና ምስ ንርኢ ምሁር ዓቕሚ ሰብ ኣብ ወሳኒ ጽፍሕታት መንግስቲ ወይ ድማ መሪሕነት ብምኹርናዕ ስርዓት ወይ ድማ ሲስተም ዝሃንጽ ሕብረተሰብ ምሁር ሰብ ይሃንጽ ምሁር ሰብ ድማ ኣገባብ ወይ ስርዓት ይሃንጽ ዝተምሃረ ሰብ ዋላኳ ብሞት እንተሓለፈ ዝሃነጾ ስርዓት ወይ ኣገባብ ይነብር ቀጻሊ ድማ እዩ ብመሰረት ኣብ ላዕሊ ዝተገልጸ ዝተምሃረ ክፋል ሕብረተሰብ ኣብ ሓፋሽ ልዑል ክብርን ቦታን ዝወሃቦም ኣብ መዳይ ህንጸት ሃገር ናይ ዝተፈላለዩ ሃገራት ንኣብነት ምስ ንዕዘብ መንእሰይ ብሓፈሻ ምሁር ድማ ብፍላይ ሰፍ ዘይብል ተራ ይህልዎሞ ነቲ እታ እንኳ ሃገር ዝተለመቶ ድማ ብመስርሕ ምህናጽ ሃገር ሓሊፉ ኣብ ሸትኡ ዘብጽሕ ቂሂሙ እዩ ምላሽ ይብሉ ጥራሕ ዘይኮነስ ኣብ ኤርትራውያን ኣብ ድሕሪ ክህበኩም ኣብ ኤርትራ ሚድያ ኔትወርክ ከይድኩም ሰምዕዋ ትኽእሉ ኢኹም ነታ ኤርትራ ዝሃበቶ ቀይሕ መስመር እዩ ዝዝረብ ዘሎ ኣነ እውን ብዝሰፍሐ መልክዕ ብዝሰፍሐ ዘይኮነስ ብካልእ መልክዕ ገሊፀ ኣለኹ እሱ ድማ ኤርትራ
ንጹር ዝኾነ ቀይሕ መስመር ጌራላ ናይ ኣቢ ዓጀውጀው ድማ ሸለሊላ ክትሓልፎ ከም ዘይትደሊ መልሲ ሂባ ከም ዘላ ቤክ ፅሒፍ ኣለኹ this is a political ሚኒስትር ሓበሬታ ናይ ኤርትራ ከም ዝበሎ ድማ እዚ ፖለቲካዊ ልክዕ ከም ንኣምላኽ ትፀርፍ ዘለካ ብላስፌሚ ዝበሃል እዚ ኣብ ልዕሊ ኣምላኽ ዝግበር ፀርፊ ዓይነት እዩ ሓትያት ዘወግዘካ ዓይነት ሓትያት እያ ኣብ ዓውዲ ናይ ፖለቲካ ትፍፅም ዘላ ሬድ ላይን ዳት ማስት ናት ቢ never be crossed ዝኻ ክስገር ዘይብሉ ቀይሕ መስመር እዩ ብምባል ሚኒስትር ሓበሬታ ናይ ኤርትራ ከም ዝገለፀን ኤርትራስ መሰጅ ቶ ኣቢ ነቲ ናይ ኣቢ ስርዓት ድማ ንጹር ዝኾነ ዘደናግር ዘይብሉ ቃል ዓለም ዘይብሉ ከምኡ ድማ ብካልእ ክትርጉሞ ከም ዘይትኽእል ጌራ ንጹር ዝኾነ መልእኽቲ ይባተላ but what is equally disturbing on the African Union's silence እዚ ኩሉ እናተኻየደ ከሉ ናይ ኣቢ ዕንደራ እቲ ዘሕዝን ክፋሉ ናይቲ ሕብረት ኣፍሪካ ኣብ ኣዲስ ኣበባ ዘሎ እዩ Ethiopia hosts the EU yet openly violates EU's founding principles ሕብረት ኣፍሪካ ዝእንግድ ዘሎ ኢትዮጵያ ናብ ኣሕመድን ነቲ ቻርተር ናይቲ ሕብረት ኣፍሪካ ክትሕሶ ከሎ እዚ ሕጂ ከም መተሓሳሰቢ ኢና ንነግር ምክንያቱ ኩሉ ግዜ ክትተግር ክትክእል ኣለካ ንኣብነት ሶቨሬኒቲ ገለ ካብቶም ቀንዲ ፕሪንሲፕልስ ናቱ ሶቨሬኒቲ ልኡላውነት territorial integrity ከምኡ ድማ ግዛእታዊ ዶብ ናይ ሃገራት respect for colonial boundaries ከምኡውን ብመግዛእቲ ዝቆሙ ዶባት ክትንከፉ ከም ዘይብሎም and what does EU do እዚ ኩሉ እናተገበረ ከሎ ነዚ ኩሉ ሰለስተ እዩ ንልኡላውነት ንግዛእታዊ ሓድነት ከምኡ ድማ ንመግዛእታዊ ዶባት ክደፍር ንዑ ዝጥሕዝ ዘረባ እናተዘረበ ከሎ ሕብረት ኣፍሪካ እንታይ ገይሩ nothing ንኣብነት when Abiy used drones to bomb his own people silence ኣብ ዓዱ ኣብ ዝተፈላለየ ብድሮናት ክጭፍጭፍ ከሎ ሕብረት ኣፍሪካ ዘረባ የለን ምስ ሶማል ዘይሕጋዊ ሜሞራንደም ኦፍ አንደርስታንዲንግ ፈሪሙ ኣፍ ደገ ባሕር ረኺብና ወደብ ረኺብና ብምባል ክሕሱ ከሎ ዘረባ የለን ኣብ ሱዳን ዝግበር ዘሎ ሲቪል ወርን ዕንወትን ሞትን ሕብረት ኣፍሪካ ወላ ሓንቲ ክገብር ኣይከኣለን and then ኣቢ ንኤርትራ ልኡላውነታ ንክጥዕስ ኣብ ቴሌቭዥን ብግልፂ ክዛረብ ከሎ እውን ወላ ሓንቲ ኣይበሉን so this is why Eritrea never depended on spineless institutions ሰንኪ ድማ ኤርትራ ኩሉ ግዜ ኣብ ነፍሳ ተመርኪሳ ክትከይድ ኣብዚ ናይ ዓለም ኢንስቲትዩሽንስ ዝበሃል UN ዩናይትድ ኔሽንስ ወላ ሕብረት ኣፍሪካ ተኣማሚና ነገራት ንሶም ከውሕሶም ኢላ ተኣማሚና ዘይትኸይድ ኣብ ነፍሳ ነቲ ኩናት ነቲ ዓቕምናታ ነቲ ምክልኻልናታ ባዕላ ክትገብሮ ዝወሰነት ስለዚ achieved independence without begging ናፅነት ናይ ኤርትራ ብቕልፅምና ኣምፂናዮ ዝሓገዘና ኣካል ኣይነበረን secured peace without handouts ከምኡውን ሰላምና ብልመና ዘይኮነ ብቕልፅምካ survived sanctions without breaking ዝኩሉ ገዳን ዕፅዋን ሓንቲ ምንቕ ከይበለ ዝቐፀለት will defend its sovereignty with iron resolve ሕጂ እውን ነቲ ከጋጥም ዝኽእል ብድሆ ዝለዓለ ሓፂናዊ ሓድነት ብምሓዝ ክሰግሮ እያ let it be known Eritrea is not caught off guard we are 10 steps ahead ኤርትራ ሃንደበት ኣይኮነን ዘጋጥማ ዘሎ 10 ስቴፕ ኣቐዲማ ትሓስብ እያ እታ ካልእ ቪድዮ ዝሃብኳ መንግስቲ ኤርትራ ክሳዕ ክንደይ ካብ ደቡብ ካብ ኢትዮጵያ ክመፅእ ዝኽእል ሪስክታት ካልኩሌት ገይሩ ኩሉ ዓይነት ምድላዋት ይገብር ከም ዝነበረ ዝገለፅኳ ሰ እዚ 10 ስጉምታ ቀዲሙ ክሓስብ ዝኽእል መርሕነት እዩ ዘሎ ቀንዲ ድርዕናትና ወይ እውን ሓይልናትና እቲ ናትና ዩኒቲ ወይ እውን እቲ ሓድነትና ስለ ዝኾነ ኣብኡ ክንሰርሕ ኣለና our readiness is unmatched ከም ኤርትራ ድልውነት ዘለዎ የለን ታሪክና ድማ ምስክር ናቱ እዩ so for the Abiy regime እንታይ ኢለ ኣለኹ the red line is drawn cross it and you will find out why Eritrea always prevails እዚ ቀይሕ መስመር ኤርትራ ጌራቶ ዘላ ተጥዒሱ ኣቢ ኤርትራ ስለምንታይ ከም ሃገር ቆይማ ከም ዘላ ንክርድኦ እዩ ትስጉምቲ ኤርትራ ትወስዶ ኤርትራ እዚ ኩሉ ፀገማት ከመይ ጌራ ከም ሰገረቶ ሽዑ ይክርድኦ ምክንያቱ እንታይ ዓይነት ስጉምቲ ከም ትወስድ ብተግባር ክርዮ ስለ ዝኾነ ብምባል መሊሰ ኣለኹ ሼር ግበርዎ ብዙሓት ሰባት እውን ሼር ገይሮም ኣለዉ ኣብ ኤክስ እዚ ነቲ ኢንተርናሽናል ሚድያ ንዓኹም ድማ መግለፂ ንህዝብና ድማ መግለፂ ስለ ዘድልዮ ካበይ ተበጊሰ ከም ዝብል ዘለኹ ሕጂ ናብቲ ኣከባቢና ዘሎ ዕንደራ ንኸይድ ቅድሚያ ግን ሓንቲ ላብዚያ ኤርትራውያን ዲቤት ዝገብርዋ ዘለዉ ኣዛ ደሎ ሕንፍስፍስ ኣብ ቀርኒ ኣፍሪቃ ዘሎ ሕንፍስፍስ ክዓቢ ይኽእል እንድሕዳ ኢትዮጵያ ተጋማሚዓ ዝዓበየ ፖፑሌሽን ዘለዎ ሃገር ኣብ ኢስት ኣፍሪቃ ስለ ዝኾነ ኢትዮጵያ እንድሕር ቁሩብ ቀሲና ጥዕና ረኺባ ክትስፋሕፍሕ ትደሊ ትፀንሐ ትራዲሽን ናይ ምስፍሕፋሕ እዩ ናይ መስፍናዊ ኣተሓሳስባ ኩሉ ግዜ ምስፍሕፋሕ እዩ ኢሳያስ ዝብል ኣሎ ደጊመ ደጋጊመ ነቲ ቅዋም ኣንቢበዮ ኣየስርሕኒ ድበሎ ኣነ ካብ ኩሉ ንሻዕብያ ካብ 2001 ናት ሒዘ እቲ ብፖሊሲ ሌቨል ዝቃወሞ እታ ባህላ ግን ንዓይ ከም ካሌብ እሳ ማዕለ ምክንያቱ እሳ እታ ሽግር ሕጂ ናብዚ ተእቱ ደላይ ለየ ድሓስብ ማለት ሕጂ እንታይ ክብል ደልየ ኣብዚ ኢትዮጵያ እንተፈሪሳ ካብ ናይ ኻዛ ዝኸፍእ መልክዕ ኣሎ ዝብል ኣነ ይኣምነሉኒ ሓቂ ንምፅራብ ምክንያቱ ንዘይተርፍ ምፍራስ ስኻ ስለተዛረብካ ይከውኒ ሱዳን እኮ ፈሪሳ ኣላ ንሪኦ ዘለና ኩነታት ድማ
ብጣዕሚ ዝሕዝን እዩ ኣብ ሶማልያ ዘሎ ንሪኦ ኣለና ኣብ የመን ንሪኦ ኣለና ስለዚ እዚ ናይ ኢትዮጵያ ምፍራስ ዓብይ ፀገም ክኸውን እዩ ዝብል ኤርትራ ከተፍርሳ ክሰርሕ እያ ማለት ኣይኮንኩን ግን ኢትዮጵያ ምፍራሳ ካብ ናይ ሕብረት ሶቪየት ምፍራስ ዝፍለ ኣይኮነን ካብ ናይ ሰርቢያ ምፍራስ ዝፍለ ኣይኮነን ዝተርፍካ ኣይኮነን ስለዚ እዚ ኤክስኪውዝ ኢትዮጵያ እንተፈሪሳ ገለገለ ዝብል ኣነ ኣይ ዶንት ባይ ኢት ኣይገዝኦን እየ ኤርትራ ኢትዮጵያ ንክትፈርስ ትሰርሕ የላ ግን እቲ ኢትዮጵያ ምፍራሱ ዘይተርፍ ስለዝኾነ ዝፈረሰ ሃገር እውን ስለዝኾነ ደይ ሰናንዒ ኣቢ ሒዝዎ ዘሎ እምበር እቲ ህዝቢ እኮ ተፈላለዩ ዘሎ ኮይ እቲ ህዝቢ እኮ ብዶብ ድበኣስ ዘሎ ከም ካልእ ሃገር ኮይኑ ብዶባት ድበኣስ ዘሎ ሃገር ኮይ ስለዚ እንተፈሪሳ ከማ ሰላም ክርከብ ይኽእል ኮይኑ ይስምዓና ናብዚ ሕጂ ድርዮ ዘለኹ መድረክ ናተይ መርገፂ እዩ ናተይ ሓሳብ እዩ ሰብ ከም ድሌቱ ክሪኦ ይኽእል ሕጂ ናብቲ ናይ ጎረቤትና ዘሎ ፖለቲካ ንስገር ናይ ውጥረት ኣጀንዳታት ክፈጥሩ ዝንቀሳቀሱ ሰለስተ ኣካላት ኣለዉ ኢለ ይኣምን እቲ ሓደ ቅድሚ ጦርነት ድሕሪ ጦርነት ኣብ ማእኸል ጦርነት ሕዚ ከዓ ድሕሪ ፕሪቶርያ ኣብ ከቢድ ወንጀል ሌብነት ዝተሳተፈን ሃፍቲ ፈጢሩ ኣብ ሰላማዊ እዋን ከመይ ገይሩ ከም ዝጥቀመሉ እዚ ሃፍቲ እዚ ዝጨነቆ ኣካል ኣሎ ስለዚ ሰላም እንተመፅኡ ከመይ ከም ዝኸውን ዝጨንቆ ማለት እዩ እዚ መዓልታዊ ኣጀንዳ እናፈጠረ ስለ ናይ ባዕሉ ኣጀንዳ ስለ ዝኾነ ሰላም ከይኸውን ርግኣት ከይመፅእ ናብ ቀፃሊ ጉዕዘና ከይንኸይድ እናሰርሐ ዝውዕል ኣካል ኣሎ ብዙሓት ኣካላት ኣብዚ ካብታት እዩ እቲ ካልኣይ ተስፋ ዝገብር ኣሎ ዕድል ረኺቡ ድሕሪ ሕዚ ከዓ ኣነ ከይበላዕኹ ዶ ዝበፂሑ ድሕሪ ሕዚ ክበልዕ ኢሉ ዝንቀሳቐስ ኣካል እውን እኒአ ዕድል ሕዚ ከዓ ዝኾነት ነገር ረኺቡ ብኣ መሰረት ኣብዛ ያው ካልኦት ወሲዶም እዮም ኣነ እውን ክዘርፍ ናይ ብሓቂ ዝሕዝነካ እቶም ተጋሩ ኣብ ንሓትሕዶም ዝኾንዎ ዘለዉ እዚ እቲ ኢሊት ናይ ትግራይ እቲ ደንበዕነይ ዝብሎ መን እዩ ደንበዕነ ዝብሎም ናይ ብሓቂ ነዚኦም እዮም ከም ሞዴል ተጠቂሞም ኣብ ትግራይ ዘሎ ፖለቲካ ክብሉ ዝውዕሉ ዝነበሩ ናይ ትግራይ ፖለቲካ ናይ ብሓቂ ኣብ ዝሕፍር ደረጃ ከም ዝወደቀ ኢና ንርኢ ዘለና መፃወቲ ናይ ኣቢ ዕሸር እንድሕር ኢልካ ቤላ ገይሩ መፃወቲ ገይርዎም ዘሎ ድማ እዚ ናይ ትግራይ ኢሊት እዩ ያ መንግስት የዓሰብን አጀንዳ ፒክ አድርጎታል ጣሪያ ድረስ አድርሶታል ስለዚህ ሻዕቢያ በጣም ኃይለኛ የሆነ ስጋት አለባቸው ስለዚህ እንደምንም ብለው የትኛውም ዋጋ ከፍለው አሊያንስ እየፈለጉ ነው አሁን ሻዕቢያ የኤርትራ መንግስት ስለዚህ ከትግራይ አሊያንስ መፈለግ ካለበት የደብረጽዮን ቡድን ብቻ ነው ሊሆን የሚችለው ለምን የጌታቸው ቡድን የኤርትራ መንግስት ሌላ ሀገር ነው መገናኘትም ያለበት ከኢትዮጵያ መንግስት ጋር ነው ከዚህ በፊትም ጦርነቱን በዋናኝ በበላይነት መርቶ ከም ትሪዎም ዘለኹም እቲ ወገን ናይ ጌታቸው ረዳ ሒዙ ዘሎ ፕሮፓጋንዳ እቲ ሚድያ ናይ ትግራይ ወይ እውን እቲ ኢሊት ናይ ትግራይ ንኤርትራ ግዳይ ገይሩ ነፍሱ ዘጥሕን ዘሎ ወይ እውን ትግራይ ሓራ ዝገብራ ዘሎ ንኣቢ ክሕጉሶ ይኽእል እዩ ዝበለ ዘረባ ይዛረብ ዘሎ እቲ ዘገርም ኩነታት እዞም ሰባት እዚኣቶም ኣከመይ ዓይነት ህውተታት ሓዊሰ ብሓደ ክነግረልኩም በወፂኦም ዝብልዎ ዘሎ ወይ እውን ተቆሪፁ ዝሰውር ዘሎ ቪድዮ እዚ ይገናኙ ነበር መጀመሪያ እንደሚሉት በወሰን አካባቢ ሰላም ለመፍጠር ነው የሚለው ሽፋኑ ግን ከሻዕቢያ ጋር ተባብረን ይሄን መንግስት የማዕከላዊ የኢትዮጵያን መንግስት በመቋቋም ራሳችን ችለን እንሄዳለን የሚል ነገር ነው እሱ ነው መነሻው ይሄ ነገር አሁን ድብቅ አይደለም የሚታይ ነገር ነው ድብቅም አይደለም አሁን ከም ትሪእዎ ዘለኹም እዚ ከዓ እቲ ምስ ህወሓት ኮንካ ነቲ ኣብ ካልኣይ መንግስቲ ዘሎ ኣዲስ ኣበባ ዘሎ ንኣቢ ክብንቅሩካ እዮም ዘልዩ ዘለዉ ስለዚ ቦታ ሃበና ንበዓል ኣነ እዚ ዓይነት እዩ ትዘረባ ኣገይን እቲ ኣብቲ ናይ ትግራይ ኢሊት ናብ ኤርትራ ደለይዎ ክብልዎ ክእሉ እዮም ምክንያቱ በዓል ገብረ ኣስራት ሕዱር ፅልእ ስለ ዘለዎም ካብ በዓል ገብረ ኣስራት ፍሉይ ነገር ክትፅባይ ትኽእልኒ ኢኻ እቲ ነገር ግን ኣቢ ከም ዝብድሎም ዝነበረን ክሳብ ሕጂ ንህዝቦም የሳቕ ከም ዘሎ ረሲዖም እዮም ማለት ሰሌክቲቭ ሜሞሪ ብልዎ እዚ ዘድልየካ ክፋል ጥራይ ካብ ሓንጎልካ ወሲድካ ንዑ ትዛረብ ንዖም እቲ ኩሉ ገይሩ ግፍዒ ዝፈፀመሎም ኣቢ ከም ዝኾነ ረሲዖም ንኣቢ ከም መልኣኽ ገይሮም እዮም ዛረቡ ዘለው ኣቢ ድማ ቤላ ገይሩ ከላህዮም ምዃኑ ተደጋጋሚ ኢና ንርኢ ዘለና ንሓንቲ ክንሰምዕ መሽዑ ክምለስ ኣብቲ ተሽሙ እየሰሩ ነው ኢሳያስና ስብሓት ሊለያዩ እኮ አይችሉም ስብሓት እኮ ቲፒኤልኤፍ ከኢሳያስ ፍላጎት ውጭ እንዳትሄድ አድርጓታል አሁን እኮ ነው አሁን አሜሪካ ነው አሁንም የትግራይ ህዝብ እጅውን እዚ ከዓ ከም ትሪእዎ ዘለኹም ኩላ በብሓደ ትግራይ ንሓድሕዳ ከም ትባላዕ ኮይና ኣላ ብወገን እቲ ኣምሓራ ዝግበር ዘሎ ወይ እውን እቲ ኣቢ ከም ኣጀንዳ ዝሰርሖ ዘሎ ካልእ ኣርእስቲ እቲ ኣጀንዳ
እቲ ኣቶም ዝሰርሕዎ ዘለዉ እዚ ዘረባ ሌላው ትልቁ ሰርፕራይዝ የአማራ ብሔራዊ ክልላዊ መንግስት ወልቃይት ጠገዴ ሰቲት ሁመራ ዞን አመራሮች ናይ ኣምሓራ ክልል ዝኾነ ወግዓዊ ከም በዓል ሑመራ ወልቃይት ገለመለ ኢሉ ኣብቲ ሃገራዊ ቴሌቭዥን መራሕቲ ናይቲ ፌደራል መንግስቲ ኣብ ዘለውዎ እናተዛረቡ ከለዉ ብተደጋጋሚ እቲ ትግራይ ዝበሃል ነቲ ምዕራብ ትግራይ ዝበሃል ክቆብፆ ከም ዘለዎ ገይሮም ንኣምሓራ ክብዎ ከም ዝኾኑ ክዛረቡ ከለዉ ዝዛረብ ሓይሊ የለን እዚኦም ኩሎም ደብረፅዮን ዶ ንገለ ዝነቕፉ ዘለዉ ተጋሩ ክሳብ ክንደይ ሶልድ ኣውት ማለት ኣጀንዳ ናቶም ናይ ትግራይ ክኸውን ነይሩ ትማልኾም እዮም ዝብሉ ነይሮም ንኤርትራ እዚኦም ሓጊዞም ኣይሓጊዞም ዘምፅኡላ ነገር የለን ኤርትራ ኣብ ነፍሳት ምርኮስ ሃገር እያ ንማንም ትፅባሕ ሃገር ኣይኮነትን ተደጋጋሚና ኢልና ኤርትራ ናይ ሓደ ናይ ካልእ ኣላያንስ ኦፍኮርስ እቲ ሕጂ ዘሎ ዳይናሚክስ ኣብ ኢትዮጵያ ንኤርትራ ፅቡቅ እዩ ጥዕም ፍሽፍሽ ዘሎ ዳትስ ኤግዛክትሊ ኤርትራ ኣብቲ ዞባ ኤርትራ ከይፃዕረትሉ ዝፍፀም ዘሎ እዩ ንኤርትራ ዝርብሕ ኤርትራ ይኮን ከም ትገብሮም ዘላ ኢትስ ዴር ኦን ፕሮብለም ናይ በይኖም ፀገም እዩ ሕጂ ናብቲ ወገን ሓደ እቲ ህወሓት ነዚ ፀገም እዚ እናረኣየ እንታይ ስጉምትታት ይገብር ኣሎ በዚ ንስማ እስከ ትውልድኻ ትግራዋይ ክትከውን ትኽእል ኢኻ ትግርኛ ቋንቋ ትዛረብ ክትከውን ትኽእል ኢኻ ሪሊ ናይ ትግራዋይ መንነት መግለፂ ግን ኣይኮነን ኣጀንዳ ተጋሩ ቅድሚያ ሒዙ ዝቃለስ ብሰላማውን ሕጋውን መንገዲ ትግራዋይ ኢለ ዝኣምና እዚ ናይ ግለይ ክኾን ይኽእል ካብዚ ወፃእ ዘሎ ናይ ሳልሳይ ወገን ኣጀንዳ ሒዝካ ህዝቢ ትግራይ ገና ኣጀንድኡ ብኣግባቡ እንተይመለሰ ናንበረቦት እንተይመለሰ ግዛእታዊ ሓድነቱ ከይረጋገፀ ዝተበታተነ ህዝቢ ሒዝካ ብኢኮኖሚ ሰዳቃቀ ዝተበታተነ ህዝቢ ሒዝካ ምስ ካሊእ ወገን ኮይንካ ምጭፋር ንተጋሩ ንቁልቁል ኣፎም ዝደፍእ መሕፈሪ ካብዚ ወፂና ሓድነትና ጠንኪርና ሕዚ እውን ኣብ ህላወ ህዝቢ ትግራይ ክንቃለስ ክንዓስል እዩ ዘለና እዚ ከዓ ናይ ኩላና ጉዳይ ናይ እገለ ዝበሃል ኣይኮነን ዝተረፈ በተለይ ኣብዚ ቀረባ እዋን ሓደ ምምዕራያት ተገይረሉ እቲ መጀመርያ ዝነበረ ምምሕዳር ያው ምምሕዳር እዩ ምስ ፌደራል መንግስቲ ብምርዳእ ምምዕራይ ተገይሩ ሕዚ ንሓደ ዓመት ቀፂሉ ኣሎ ፀገማት ክህልው ይኽእል እዮም እቶም ፀገማት ናይ ሓባር እዮም ናይ ተጋሩ እዮም ስለዚ ነዚ ሕጂ ወታደራዊ ምርኢት ኣብ ትግራይ ተኻይደሎ ወታደራዊ ምርኢት ግንባር ምዕራብ ሰራዊት ትግራይ ተኻይዱ ኣብ መንጎ ህወሓትን መንግስቲ ፌደራልን ርክባቶም ኣብ ዘጠራጥር ምክሳትን ኣብ ዝዓበየሉ እዋን ህልውና ህወሓት እውን ብቦርድ መረፃ ኢትዮጵያ ኣብ ሓደጋ ኣብ ዝኣተወሉ ኩነታት ወታደራዊ ምርኢት ብኣርምታት ብምክንያት ምረቓን ፅምብልን ይካይዱ እዮም ዘሎም በዚ ድማ ጀነራል ምግበይ ሃይለ ዝመርሖ ግንባር ምዕራብ ትግራይ ሎሚ ወታደራዊ ምርኢት ዝተኻይደ ኮይኖም እቲ ጀነራል ድማ ኣዘራርብቲ መልእኽታት ኣሕሊፈሎም ምስ ኤርትራ ሰላም ኢና ንደሊ ክብሉን ተሰሚዑ ጀነራል ምግበይ ኣብ መልእኽቱ ምስ ሰሜን ኤርትራ ይኹን ደቡብ ክልል ኣምሓራ ዓፋር ምብራቕ ብምዕራብ ሱዳን ሰላማውን ኣብ ምትሕጋዝን ዝተመስረተም ርክባት ክህልወና ኢና ንደሊ ክብል ተዛሪበሎም ካብ ፌደራላዊ ስርዓት ዝፈቐዶ ምሕደራ ኢትዮጵያ ወፃኢ ኣይንቕበል ኢና ክብል እውን ጀነራል ምግበይ ኣብ ዝስምዖ መደረ ኣፍሪ ከምዚ ኢሎም ከሎ ድማ ወታደራዊ ምርኢት ኣብ ትግራይ ተኻይደሎ ሕጂ እቲ ዳይናሚክስ ከም ንሪኦ ዘለና ኢና ኣብዚኣ ክልተ ዘረባታት ክበኩም እየ ምንታን ከተሓዛ ስለ ዝደሊ ዘለኹ እቲ ዘሎ ኩነታት ናበይ ገፁ ክኸይድ ከም ዝኽእል ንምግማቱ ዝኣክል ክጠቕመና ስለ ዝኽእል እዩ ሓደ እቲ ፖለቲካ ናይ ትግራይ ሓደ መብርህ ዘድልዮ ነገራት ዝስምዑ እስከ ትግራይ ብዙሕ ሰብ ማሓራ ግዛእ ከተሓዘፈ ይፍትን እዩ ጌጋን ብኦሮሞ ዝምራሕ ብልፅግና እዩ ምዕራብ ትግራይ ሒዝወኒ ንሱ እዩ ብቐጥታ ዝቋፃፀሮ መንግስቲ ክልል ኣምሓራ ዝኾነ ዓይነት ቁፅፅር የብሎ እዚ ዝኾነ ሰብ ባይታ ወሪዱ ከረጋግፆ ዝኽእል ሓቂ ንዝኾኑ ኤንጂኦታት ጠይቅኩም ኣብኡ ከመይ ምንቅስቃስ ይፍቀደሎም እንታይ ይገብሩና ይገብሩን ይፍለጥ ስለዚ ምዕራብ ትግራይ ብልፅግና ኦሮሞ ንምንታይ ሒዝዎ ዘንዩ ኢልካ ይኽትንተን ዘለዎ ዝመስለኒ ሓደ ሪሶርስ ይወስደሎ ካልኣይ መደራደሪ ንትግራይ መሕነቂ መቕተል እዩ ስለዚ በዞም ክልተ መሰረታዊ ነገር ሒዝዎ ኣሎ እቲ ቦታ ሓደጋ ኣለኒ እንታይ ዝኾነ ሓደጋ ማለት እዩ እንታይ ስለ ዝሓስብ እዩ ምዕራብ ትግራይ ጥራሕ ድዩ ምስ ሱዳን ዝራኸብ ዘሎ ቤንሻንጉል ይራኸብ እንዲ መተማ ይራኸብ እንዲ ብምዕራብ ወለጋ የለን ምርኻብ እዚስ
ስነምጎት እዚ ማይ ዘይዓኩስ ስነምጎት እዩ ስለዚ ኣብቲ ንሶም ዝፈጠርዎ ናይ ኣጀንዳ እንክሊል ክንኣትየምና መቸም ሓደ ካብቶም ልብም ዝበሉ ፖለቲካ ልብም ደረ ኮንስ ናይ ብሓቂ ብሱል ፖለቲከኛ እንተሎ ኮይና ኣብ ትግራይ ካብቶም ቀዳመ ቶፕ 10 ምዃኑ እዚ ሰብ ዘመስኪሩሉ ሕጂ ናብቶም ቁሩብ ጥረኻ ንኸይድ ሂሶ ዓሰብ ክወስድ ይደሊ እዩ እቲ ማእኸላይ መንግስቲ ናይ ኢትዮጵያ ተልክ ንግን ሰዋ ታይቲኒ ናይ ባዕለይ እናሓረረሲ ونقرأ كنا وعلان حررس حالنا دام ما تتخوص زبالة بحاله إحنا already جاني قلنا زنيه تفانا على الحزب له تتحزق زعتنا له إذا تتحزق زعتنا ولا استعملنا تخينه استعملنا تخينه لا لو مريت ناي تقرين ولا استقم تخينه تبو إثيوبيا حسب يكونن نيمن تتورر السعودية تتورر حليفة وانت تتخيد السيئة وطبق قبرات يزول كنت لك زال خوي ناي تقرايس أقام عم مفتح زحجز انت تخوه ناي تقرايس أقام مفتح زحجز تخوي نجن أي ملكتني يقدس وش تعو أجندة إنه يزول كاو جو politically تايف ترى اللوزول مجن مرعي صبوي أجنتاي زبل زلو زي سبزي إثيوبيا تجبرت نتجراين تاير بحا تتجراي زبال أكلنا إثيوبيا غير جدو قصر ويس تجراي زبال نفس زخال حيليو نفس زخال حيلو تخينو انتاي بزعبا إثيوبيا أجنقك ناتكا قداي زي تجبر أكلنا إثيوبيا تخينو انتاي نعاقز ملكة أجندا خينيو نعاقا منيو كم سب قصيرو مسمن تخون مسمن أي تخونن كبلاكا اتزعبي حنفشفش أبزي ناي بفلايت مس عبد طويل زلو اللي أبي كبلعهم كم زخل نتتجراي زبال بيلا غير كداغوهم زغل يردومي كابتي أبز جبروم سجام قل سلنا شعبي من إيرتران سلزلوهم أما كراغرو ناي سنات يوم زدابر زلوهم أمبر تاكتيكلي نعاقان تاير بحكان تاخات دللها عند حري مريت كاكتا ملس الأمان تزلوا كانيرو ناي بحق الأمان تلكا مريت كان خيتا ملس مني كالكيلي كارلو إيرترا خلكيلاتك الله اتقدم حجون انت خوني إيرترا فانو بزعق زي المنازلون إيرترا سلازي إيرترا تدلايت هاجريا عقم سلازلوها قالاي أبي أحمد نحسب كجبر كله ناتك أبوها هو واحد زبال أوريجينال عادي سابقة في اللي قال حسب دي فتن كخين كاري خاطريفاتك حجي تجلي حزلو تجفتي فزلو نفانك سعر زي كل بوت هدروا عقمي نشانك سعر زي كعلى بوت هدروا عقمي بدرونات إيرترا خيروسي كسعر خيري زبل كالكوليشن سلازلو دي داق ما قمت زقبر زلو نبي حكي زحزن يوم بتهذب له هذا لو زربا ننجيرات تكمل يعيلهم كل الكتب لهم تخليها كل اللابل كامن بارجون سبوي تتخيل الناس اللي قل مسير ترى شركات مكبار مريت كختم مالو زي سبو تابع دي سابات أجانا خطركب دي سبو مسير ترى ركب بوق عاوز يكون الركب متلكا هادي سابات سمعنا تلكا أنا تير ترى حيا راجر سبزخونه مسير ترى ركب سلزلكا تفرهنت كله كغليب مسير ترى زباس ولا هادي سابا خيرك خبر زي حاسب بوليتيكا كم جيتها وردا مقابريا كونترايز غلم برت سمعنا تيبلون مقابرياتات كتكون دليل تخينكم well I don't know أبتقراي كوف زبل مهنيات وانتهى لو ما نفلتني again تي أبتقراي كلت عينت حيلي زلو تحرى حيلي كلامه زنس رئيس مسد ربحاتاتو مزدل هو بوتا خيده ألا ما يكسلت يبلا له تحرى جن أب هو تتا زنبر زلو من البعض بستفر عليه من قدي أبكم ودي كله خليجن I think نوع ريبورت هنقبرنا غلمبر أنا بزح زمل كتنا يكونن نتحاورون لنا سجن تاليون ناتقالسنا نودقنا ناتسانا جن تنمسرت أوز بالا ناي مخت علامات كيلا أنا أبون زيهم محدار مهان تقرأنا هن الرجاج علنا مناتو أبزحجيوان حد زرعيو نجاراتلو كفت أجندة وسيخة حد شرحتات اللعن حرامريت بال تاي حرامري تاي نتقارو لأنه على تقدم تعلينا هي نبان كنستغل تقبلنا نستغل بحفشات أب تقرأ زلو قوسي زقل زلو حنت بزيا غيرنا كسجرينا قداي كيدو هاوز يوصحني
ንፕሬዚዳንቱ ከላ ገይሩ ዝፍትሽ ሽፍታት ተፈጢሩ ሓደ ጉጅለ ናብ ስልጣን ንኽመጽእ ብዕጥቂ ተዓጅቡ ንኽመጽእ ኣድላይ ዘይኮነ ልምምድ ዕልዋ መንግስቲ ኢትዮጵያ መርአያ ናይ ቀርኒ ኣፍሪካ ናይ ኣፍሪካ ኢሉ እውን ዓለም ብኢኮኖሚ እውን ብሰላም እውን ዝነበራ ክብሪ መርአያነታ ቦታ ሒዛ ንዓብየት ከይትኸይድ ትግራይ እውን ከም ወሳናይ ተራ ዝተፃወተ ክልል ኣብ ኢትዮጵያ ኮይኑ ከይቅፅል ብጣዕሚ ሕማቅ መርአያ ዕልዋ መንግስቲ ኣብ ኢትዮጵያ anyway እቲ ሕንፍሽፍሽ ዘሎ ንኽንርኢ ጥራይለ ዝነግረኩም ዘለኹ ሕጂ እስከ ገለ ካብቲ ወገን ኤርትራ ዘሎ ንርኢ እውን እዚ ነገር እዚ ድሕሪ እቲ ዝተኻየደ ኩናት ምዕራብ ዓለም ኣትዩ ፕሪቶርያ ዝበሃል ማሕለኻ ምፅኡ ነቲ ጉዳይ በቲ ዝደልዮ መንገዲ ክወስዶ ምስ ጀመረ ሕጂ እውን ምስ ኢሳያስ ኣብ ተፃብኦ ምእታው ኣይተረፈን ነዚኣ ከዓ ክሰግራ እንተኮይኑ ወገን ክወስድ ነይርዎ በቲ ሓደ ሸነኽ እቲ ኮንትሮቨርሲ ኣበይ ክትርእይዎ ኢኹም ሕጂ ኣብ ትግራይ ዘሎ መሪሕነት ኣብይ ኣሕመድ ብድላዩ ደስ ኢልዎ እንዳደለየ እቲ ስታቱስኮ ናይ ቀደም ክመልሶ ይኮነን ምዕራብ ትግራይ ክመልሶ ይኮነን ፀቕጢ ተደይተገይርዎ ኣይገብሮን እዩ ፀቕጢ ናይ ምግባር መስርሕ ከዓ ከምቲ ቀደም የለን ስለዚ ብሓይሊ እንተኮይኑ ተደይ ኮይኑ ብሰላም ምዕራብ ትግራይ ክንመልሶ ይንኽእል ኢና ኣብ ዝብል መደምደምታ ተበፂሑ ኣሎ እዚ መደምደምታ ዝተበፅሐ ከዓ ብተግባር ንሪኦ ዘለና ሕጂ እሱ እዩ እዛ መደምደምታ እዚኣ ከዓ ናበይ ትወስድ ኣላ ስለዚ ብሰላም ክበና ዘይክእል ተኮይኑ ከምዛ ዘለና በይንና ክንገጥሞ ንኽእል ዲና ሕጂ ኣይንኽእልን ናይ ፋኖ ዘሎ ኩነታት ከ እቲ ተባሂሉ እቲ ፀብፃብ ዝተኸደ ናበይ ተኸይዱ ማለት እዩ እምበኣር ከምዚ እንተኮይኑ ንሕና እውን ምስ ኤርትራ ሰሪሕና ክንኣልዮ ኣለና እቲ ኩሉ ዘጋጠመ ናይ ኤርትራ ንጎኒ ገዲፍና ሕጂ ብዛ ሰዓት እዚኣ ወል ብኤርትራ ሸነኽ ኣብይ ኣሕመድ ነቲ ዘለዎ ኩነታት ነቲ ዘለዎ ደገፍ ገይሩ ኣፍ ደገ ባሕሪ ዶ ካልእ ዶ ዝብሎ ደሎ ምክንያት ገይሩ ናብ ኩናት ንኽኣቱ ይዳሎ ኣሎ ዓቕምታቱ ምግምጋም ልክዕ ኣይኮነን ኩሉ ዝኸዶ ካይዱ ልክዕ ኣይኮነን ስለዚ ለኪሙና ናብ ኩናት ከእትወና ስለዝኽእል ንሕና እውን ክንገብሮ ንኽእል ኩሉ ምድላው ንግበር ኢሉ ካብ ዕለት 18 ፌብሩዋሪ ትሒዙ ኣዊጁ ነቲ ዝኽትት ዝኽእል ኩሉ የኽትት እዩ ዘሎ እቲ ዝለዓለ ምድላዋት እዩ ዝገብር ዘሎ ብኤርትራ ሸነኽ ምክንያቱ ኣብይ ኣሕመድ እንታይ ክገብር ከም ዝኽእል ምስኡ ኮይኖም ብሓባር ስድራእይዎ ስለ ዝኾነ ናብ ትግራይ ዝገበሮ ነገር እንታይ ምዃኑ ስለ ዝፈልጡ ማለት እዩ ብትግራይ ሸነኽ ከዓ ሓዊልካ ደይዝረበሉ ስጋዕ ለይቲ ሎሚ ዝኾነ ይኹን ርክብ የለ እንዳተባህለ እዩ ዝኽየድ ዘሎ ተቃና ናይ ሓተታታት ፅሑፋት ግን ኣንብብዎ ኣብ ቀረባ ግዜ ዕላው ዝኾነሉ ኩነታት ክመፅእ እዩ መዓሲሱ ምክንያቱ ሕወሓት ከም ወግዒ ኣብ ምርጫ ይትሳተፍን ኢኻ ተሰሪዝካ ኢኻ እዚ ማለት እቲ ናይቲ ኩናት ኣዋጅ ዝጅምረሉ ግዜ ይኸውን እንድሕር ዳ ብምርጫ ይትሳተፍን ኢኻ ተባሂሉ እንድሕር ዳ ከም ሰልፊ ከም ውድብ ሕጋዊ ኮንካ ተባሂሉ እንታይ ዓይነት ማሕለኻታት ይኽፍጠሮ ነቲ ማሕለኻታት ብኸመይ መንገዲ ክፈትሖ ምድላዋት ትገብር ዘሎ እዚ ምድላዋት እዚ ዓዊሉ ተደይ ተዛረበሉ ከም ውድብ ንምንታይ ምዃኑ ርዲ ከም ህዝብኸ ናይ ብሓቂ እሱ ጌርካ ኸይድካ ተመሊስካ ኢትዮጵያ ናይ ምቁፅፃር ነገር ምዕራብ ዓለም ከይፈቐደ ይከኣል ድዩ ተደጋጊሙ ዝንብሎ ዘለና ነገር ናይ ዝጨነቆት ኣንስቲ ምርኣዕ ዓይነት ኢልካ ኣብዚኣ ካልእ ፅብቕቲ ዝኾነት እንተናይ ገሊፁ ዘሎ እቲ ዝግበር ዘሎ ኣካይዳ ካብ ምንታይ ከም ዝብገስ ፅቡቅ ገይሩ ገሊፅዋ ኣሎ እዚኣ እታ ሓበሬታ ነፍሲ ወከፍ ሓይሊ ወላ እኳ ኤግዛክትሊ እንተደይበልና ነቲ ካረንት ሲቹዌሽን ብዙሕ ግዜ ኣብዚ ቻነል ከም ደግሞ ፅቡቅ ገይሩ ገሊፅዎ ኣሎ ነፍሲ ወከፍ ሰብ እናቱ ረብሓ ኣለዎ እቲ ናይ ህወሓት ሓይሊ ምስ ኤርትራ ፅምዶ ክገብር ወይ እውን ሽርክነት ክገብር ንኤርትራ ስለ ዘርብሕ ወይ እውን ኤርትራ ስለ ዝደለየ ኣይኮነን ንሱ ካብ ናይ ኤርትራ ንላዕሊ ፈተና ናይ ህላወ ስለ ዘለዎ እዩ ኣብይ ኣሕመድ ከጥፎ ከም ዝኽእል ይፈልጥ እዩ ንዑ ንምጥፋእ ድማ ገለ ክፋል ናይ ኣምሓራ ክጥቀም ከም ዝኽእል ምክንያቱ ነቲ ወሲድኩሞ ዘለኹም መሬት ከተውሕስዎ ተኮይንኩም ንህወሓት ሓንሳብ እናሓዋሩ እንደምስስዎ ብምባል ገለ ክፋል ናይ ኣምሓራ ኣብ ጎኑ ከም ዝስለፍ ክገብር ይኽእል እዩ ስለዚ ካብ ኤርትራ ንላዕሊ ዝዓበየ ሪስክ ዘለዎ እቲ ትግራይ ዝበሃል ግን እቲ ንሳቶም ባንዳ ዝብልዎ ትግራይ ግን ብፍፁም ዝተረድኦ ኣይኮነ ዋላ እውን ዘይግደስ እዩ ናቱ ረብሓ ጥራይ ስለ ዘገድሶ ገለገለ ካብ ትግራይ ዝወፅእ ኣገዳሲ ዘረባ እስከ ቅድሚ ሕጂ እውን ተባሂሉ ዝነበረ ይስምዕዎ እስከብዚ መገዲ ረኺቡ ነቶም ዓበይቲ ሰበስልጣናት እውን ከይተረፈ ኣብ መገዲ ከምዚ ኣጋጣሚ ኮይኑ ክቡር ኣቶ ኢሳያስ እውን ክልተ ሰለስተ ግዜ ረኺብና ኢና ርኢና የሜና ኣቶ ኢሳያስ ይሓልፉ ኣለዉ
أو أتيسر حليفهم كيدم كبهالم كله أبي يوزعلو ديقا كسرحو قدب كسرحو نقد كسرقو that's what it is توفاينت زباوينت مالو نسيو نقد رخيو نتو عبيت سلطاناتهم كي زيازر بازيا بزحات شير قبروا له سلمتاي كوميل كايلوم ون ابتفل عليه اقاطاميتات كحتورينا لنا يعني بحكي ابير ترازل لمرحنت صبوق شم نخيركب صبوق كريديت نخي وهبو بصبوق نخي لعل محلاز فصمه سلا زخونه دعنبر ابير ترازل لمرحنت بزح بصبوق كرقو حز خل ነገር አለው እዚ አስተውዒል ካሜራ ድማ አገዳስነት አለው እጂ ሓንቲ ነገር ሼር ክገብር ደል ያለኹ ንሕብረተሰብና አገዳስነት ዘለዎ ስለ ዝኾነ እዚያስ ከስምዑ ለይ ምዕራባዊ ስታይል ሕጂ ዳርጋ አፍሪካ በፅቢፁ ዘሎ ናይ ጥንስቲ በዓል ኢሎም ቤቢ ሻወር ዝብላ ንፅሙ ነይሩ ኣብቲ ኣሜሪካ እኳ ተዘውቲሩ እዩ ኣብ መወዳእታ እንታይ እዩ መልእኽቲ ኢልካ እንተሪኢኻ ግን ዋላ ስፕሪቹዋሊ ደረጃ እንተሪኢኻ የሰክፈካ እዩ ማለት ንምንታይ ተበጊሱ ገለ ኢልካ ክትሓትት ከለኻ ህፃን ንምርካብ እዩ መንፈሳዊ ነቲ ህፃን ኣብ ከብድታ ጥንስቲ ዘሎስ ነቲ ናይ ዓለም ሓይልታት ወይ ነቲ ናይ ፀልማት ግዝኣት ንምርካብ እዩ ክሳብ ዝብል መልሲ እዮም ዝቡኻ ሕጂ እሱ ናይ ገዛ ርእሱ ትርጉም ክህልዎ ይኽእል ኸውን ግን ዋላ ብቁጠባ እንተሪኢኸ ሕጂ ኣብ ሕብረተሰብና እቲ ዘሎ ምብዛሕ በዓላት ምስ ቁጠባዊ ሽግራት እሱ እኳ ከመይ ኢሉ ካብቲ ሓደ ክልተ ኣድለይቲ ዘይኮኑ ሱፐርስቲሽንስ ወይ ኣጉል እምነታት ክእለየ ኣለዎ ኢሉ ክፅዕር ዝግብኦ ኣርቲስት መሊስካ ናብ ናይ ካልእ ቁጠባዊ ዓዘቕቲ ክተእትዎ ከይግባእ ድዩ ተስካር ክህሉ የብሉን መርዓ ብውሕድ ወፃኢታት ጌርካ ይገበር ቁጠባኻ ዝረብሕን ዘይረብሕን ኣይትነስንሶ ካብ ምባል ወፃኢ መሊስካ ካልእ ንቁጠባ ኣብ ዋላ ሓንቲ ትርጉም ኣብ ዘይብሉ ሰልዱ ምእንቲ ክንስንስ ምትብባዕ ማለት ከም ኣርቲስት እንታይ ዓይነት ቫልዩ ክበካ ስዝኒኖ ቅድሚ ሰብ ዝለበመ ናይ ብሓቂ ሓላፍነታዊ ዝኾነ ሴሌብሪቲ ወይ እውን ተፈታዊ ሰብ ኮሜድያን ጥራይ ከማ ክትብሎ ይውሕዶ እዩ ስዝኒኖ ሓቂ ንምዝራብ ነቲ ሕብረተሰብና ዘበላሽዎ መን ትፈልጡ ዶ እቲ ሴሌብሪቲ ተባሂሉ ኣብ ቅድሚ ዘሎ እዩ መርዓ ክገብር ከሎ ልዕሊ ካልኦት ክንስነስ ፍትን ሕራይ ከም ድሌትካ ተነስነስ ንህዝቢ ግን ኣይተርእዮ ድሕሪ ገንዘብ ምጥፋእ ደስ ብለካ ኮይኑ ኣብ ካሜራ ጌርካ ንካልኦት ሰባት ምክንያቱ ንስኻ ወይ ንስኺ ተውፅዮ ቪድዮ ንካልእ ሰብ ስለ ዝፀሉ እንድሕሪ ንስኻ ገንዘብካ ኣውፂኻ ዓብዪ ውራይ ክትገብር ደሊኻ ድዌት እንዳክትገብር ፊልምታትካ ንርኢ ኣለና ደርፍታትካ ንርኢ ኣለና ተወሳኺ ናይ መርዓኻ ቪድዮ ስለምንታይ ንሰብ ክርእዮ ትደሊ ኣነ በዛ ነብሰይ እቲ ፕራይቨሲ ናተይ ኣመና ክዕቀበለ እየ ዝደሊ ክንዶም ውሩይ ኣይኮንኩን ወይ ተፈላጥነት ኣለኒ ኢለ ኣይኮንኩን ግን ፕራይቨሲ ናተይ ናይ ስድራይ ናይ ገለመለይ ብፍፁም ኣነ ዝገብሮ ውራያት ገለመለ ኣብ ሶሻል ሚድያ ክወርደኒ ይደልኒ ቢካዝ ንሱ ዌፐናይዝ ገይሮም ብካርሙኻ እዮም ስለዚ እቲ ውሩይ ዝበሃል ወይ እውን ዓቕሚ ገንዘብ ዘለዎ ዝለዓለ ሸው ክገብር ስለ ዝፍትን ነቲ ድኻ ይልክሞ ሓልደይ ሓላፍነታዊ ተግባር ኮሜዲ ወይ እውን ከምዞም ሴሌብሪቲ ዝህብዎ መልእኽቲ ኣገዳሲ ስለ ዝኾነ ክሕውሶ ክፍትን እያ ኣብዚያ ካ ስምዑ መን እዩ ደው ኢሉ ናይ ስራሕ ስልኪ እዩ ሄሎ እዋ ኣበይኒ ኢኻ እሺ ላብኣ ክመፃካ እሺ ሕዚ ክመፅእ كفل وسكس كتبل سراح كوي يكون كل جزء سراح ناي كم ازي كا جزء كتبني سنبتون سراح وا حق يا داني جزء هبا اذا ايردون ما ازي سراحنا افكاريت كم از جزء باو منم اي فلتن أتصمري كاستمر كوي سراح كوي زعبي مثلا ناي كم ازي كا جزء كتبني كم اي سراح جزء ابي يا عبي فرقاي خدمي هو كوي تفوتيرو صراحه شلا صراحه كوي خمس اخي واي اتاي انا نقول واي جيزي اللي يهبه طميت حسكس جيزي هبني جيزي انا حق الله بابي جيزي ما خوانيو ايكوني دي مامي تقوا مستاي كوي بدم بحسب لا لم بعيني جيزي نو طاف هو جيزي طافي واي أمزو حدا قول عصي انجرى لي حشكا قتايل مو لا تو كخول عيالي بحال أمو غير كيا حدين مراتي جزي دوتا
طاف بجيزي تمصي وين أخليو بابي جيزي باخذكاني هو سبعي كا جيزي كبكاني هو تايزو كنت أفي جيزي تزهي بكاني أجازة رمزياتي واي صنعي الرخو واي صنعي الرخو أو قوليو كاتر الطفاع ليت الدفاع أو قوليو كاتر الليت انتفع ولا تدفع أو قصيني غاغا زدفع يدفع مسولدنا اندفع جيزي هذا اللي تايز خنت عفيو جيزي يتدرر كتحضر تمثلي أقره خلع طول عيادة لي خوانكم بيا مچا مزيا زربازيا قريمون انجيو هذا جزء كويس أمام تيوم ما بيناي مع سيل وايفلتين يجن it's a very interesting concept أبزم عربة عالم كاب نورمال هيوت نفيك هيوت سلا تغيره هذا سب كم زي أبزم عربة هيوت كتنبر تجميركا بزح نجاراتي غير زفتن هذا راهم يرتراويان سدرابيتات هذا راهم اتتفتروا كايدا كابو انت تفليخا معرباوያን ددحريهم دحرخيتك ኣብታናይ መወዳታ ጉድጓዶም ይኸታቱ معرباوያን ክወልዱን ክዘምዱን ሓዳርን ክብረትን ገዲፎም ናበይ ገጾም ይኸድሉ ንሪኦም ኣለና ሕብረተሰብና ኣብዚ መፅኡ ኣብ ኤርትራ ፍትሕ ሳዕቲ ዝረአ ነገር እዩ ሽግር ናይ ፍቅሪ ወይ ገለ ስለ ዘይብሎም ኣይኮነን ሂወት በዓል እውን መምገዲ ስለ ዘርእዮም ሃይማኖታዊ ሰረት ኣለዎ ናይ ኣነባብራ ሰረት ኣለዎ ኣብዚ ምዕራባዊ ዓለም ንሪኦ ዘለና ደድሕሪኦም ድሕረኸትካ ኣብታ ሶማትዮም ዘሎ ጉድጓድ ኣባይ ኸታቱ ምዕራባውያን ንድሕሪት ክምለሱ ለይትን መዓልትን ይፅዕሩ ኣለዉ دونالد ترامب أواجهت جبرالو كارو تجرات مهنياتو كولد زيدلي حدار زيدلي بحد خنبر زيدلي نبورسا نهابتن نجنزبن يلو هيوتو كحلف زغل جنريشن سلا زبصعو كابو نخنوتس كنت نكغلنا هو جزيه مهاب صبغيو جن سراح دما كبرتيو كلتين جبر تخليخا تردادي خا مخاد دما قداسيو نايلو مارس بزخدي لايك جبرو سبورت جبرو مزيا تعم تدرف دما كقتفكمي ابكال الرغبنا جمال اريترا معرقمته عقلون صنعاتون نوران ديرورا أبزبن قدلي أبزبن سورا أبتموات كرتت بلا نزابان ديرا وانت أقام زحنين بسان كعرر زيدنين قصة نفسو زامن رأي وموقمنؤوس يناب سماي تنتظلو رأي ومحورو أطنع مريت تتخلو آخلو وايو تدنيسو أي كرمن ينابلو نحما قزي يعرب ريبو بسلي مليك حيسو